إرترا حبرينا كلاوت هانخ حديث وروانيرا هدام بغر انتقوك انترن وانترنا للدنبيرا عوتي نوغن يذكر لا بارد وكيسر السفرة وغانيرا كارخنا تيكالي وإيتنا هم بنقل وددينة دبنور كغن انكو جيبي الأخن انكو فرحة انكو عن قيلي قبرت وسنالي وعن قيلي قبرت وسنالي إنينا قعرت كورد الخانسق سو أرستق بريلي كجربو قريبون مقلتو قبليلي دينوانتنو أونالي لهم فريلي مين أقلم الدلنا دحنيس نوكي إن انت راح بريلي تكونك نقليلي كورد الخانسق سو أرستق بريلي كجربو قريبون مقلتو قبليلي دينوانتنو أونالي لهم فريلي مين أقلم الدلنا دحنيس نوكي إن انت راح بريلي تكونك مقبلي إرترا حبرينا كلاوت هانخ حديث وروانيرا هدام بغر انتقوك انترن وانترنا للدنبيرا عوتي نوغن يذكر لا بارد وكيسر السفرة وغانيرا كارخنا تيكالي أما السجنين نكفر تأبد من لنا في نسل في سريد دحنا دي سنين لنا قرس إيما نسبينا خرق دقاقرا وردقوق أخواني لا وكلا تجدق وحشي تكمنا قنرت سلام الإسنين أما السجنين نكفر تأبد من لنا في نسل في سريد دحنا دي سنين لنا قرس إيما نسبينا خرق دقاقرا وردقوق أخواني لا وكلا تجدق وحشي تكمنا قنرت سلام الإسنين سلام تخطاتلت نايس channel كما يتخونوا تبوكت كونوا ناي وتر تمليتنان بحقناني ولومون كم وتروا قداسن وانا تحسوتات حزنا لكم قريبنا لنا كساب مغداتا ناي زمدب مسانا كتصنحوا بخبر نعدمكم لايك قبروا شير قبروا ريتوغمن حسابكم بحنات من قد قدفوا كم وتر دما ابتو channel سبسكرايب دي قبركم حقزونا بلنا نايلومي مساتنا قداسن تحسو بس غنجمرينا Into the waves, the Horn of Africa, a place where history, power, and the sea collide. Ethiopia, Somalia, Djibouti, Eritrea, 4 nations, 1 crossroads, and at the center, Ethiopia's ancient dream, a way to the sea. Ethiopia, the heart of Africa, home to more than 120 million people. But one thing is missing, a coastline. Since 1993, when Eritrea broke away and became independent, Ethiopia has been landlocked. Once, its lifeline flowed through the port of Assab on Eritrea's Red Sea coast. But after a brutal border war, that lifeline was severed. Today, more than 95% of Ethiopia's trade passes through the tiny neighboring nation of Djibouti, a country barely the size of a small European region, yet strategic. نايلومي كأرسي كم تري وزلهم قرن أفريقيا بعبي دما مبرق أفريقيا قبل علت أتكرو أبزل لو تحستينا كنري مغنياتو إزيزو بازي ترجع هذا عبي من نوتسن مقدادمن مبعثن ويون كالوت هجرات زلون وشتاوي ناي بوليتيكاوي غونصنات ويون زي مردا أبزيزو بازي كوصو ربحتاتن معزاز دما ويون ربحتاتن مرغغاص روح من قد خدول زغل من قدينا نرزلنا እዚ ድማ ብፖለቲካ ብቁጠባ ወታደራዊ ጸጥታዊ ብኩሉ መንገዲ ክንሪዮ ስለዝኾና መጀመርያ ናበይ ክወስደኩም ደልየ ኣለኹ እቲ ኣጀንዳ መበገሲ ወይ ነቲ ናይ ምብፅባፅ ተልእኮ ዘለዎ ሃገር ወይ ትዛዓብየ መጋበርያ ኮይኑ ዘሎ ኢትዮጵያን ባሉን ከቢድ እዩ ኣብይ ኣሕመድ ስለዝኾነ ኣብይ ኣሕመድ ዘዋፍሮ ነገራት ክንሪና ቅድሚኡ ግን ናይ ኣብይ ኣሕመድ ኣብዚ ሕጂ ድሕሪ ዝተወሰነ ግዜ ምርጫ ክካየደሉ ምዃኑ ዝንገር ዘሎ እዚ ምርጫ እዚ መጀመርያ እንታይ የጋጥም ኣሎ መንርአ ብወታ ሓይዝና ክንሪኦ ኢና In Tanzania, your neighbor, the president, Samia Suluhu Hassan, the winner, declared 97% support. That's like North Korea. Is there still democracy in Tanzania?
It's not for me to judge Tanzania. ويليام روتو يزحتت زلو بالجزيرة يتحدثون تايز بحال زلو تا بسقام تريوا زلوهم ساميا تلولو حسن تلولو دي قالت بحال تنزانيا بريزنت زنبرت أبز قربات ما مريج كايدا تيس أنشو 10% نايتي دمسي رخيبة دقيما بريزنت خينا الله بس بريزنت نتزي بزح حكرا خرب بزح زربان بزح بأسن فتير له مغنياتو وشتاو متتتاو أوي ونتي مريج نزل لواسلت أن مرقاز زخدتو من قدي أزارة بارسوين له نعم أبزي channel زي انتاينا مرقصناتنا هاجرات وشتاو بلوتيكانات عنز ملكتيو تنزانيا ديو رواندا ديو يوغندا ديو كاميرون ديو ساوث السودان ديو كلاتهم ديمقراطية زبحال جن we all know كلاتنا نفولتين انتاي ديمقراطية مالت مخان ديمقراطية زبحال شماهم رجعتا كايد ابتسلت عندما تقصر سي تي جيم جي إذا قالن سيت دما عباي تسوا تغيروا لازم يعني را لك بقى بتنور مالنا ديمقراطية ومن قد يوم هي تاقع لابلو يي قالن سيت نو جمرا متى تبايلو guess what لك كم اياتاتن كم زوبان كوينا يزبلو زلو نويليام روتو انتاي لحط له تس انشو 10% مريج عند حرت عويد كاسي ناي بحق مريج علي خاطر كايزر لا ويس انتاي مالتي تمريج ان مخانو اب سمين كوريا ونكم مريج كايديوم تمريج اخا 99% دي غلتي مراحي يزرح بزلو سلازي سكمي غير كاتغولص يبللو زيج انتايو امونغ هاغرات افريكا صقام مفتاريو ويليام روتو تتنكيو يزمل زلو مخنياتو congratulations سيلوا سلازي نبره نبعلو ابطل زلو سب سلازغونه سمعوا واجي. Is there still democracy in Tanzania? It's not for me to judge Tanzania. It is. It seems a bit fishy. 97%, doesn't it? There is well, in a democracy, for example, in Kenya, you can never get 96%. So it's not a democracy anymore then? That is you saying. Every country have a way of them doing. سنتي بلالو مقرا قرويزي اب كينيا نابنت 97% دمص تركب هيتخلني خاص لازمو ديمقراسي ايكونتني خاطب لغايلوس ايبلني انا ناي كينيا تقلص الكازلو ناي كالوت هجرات دماك فرد ايدلني يزبل برقص كتفردون اي حقيو تكتنكا قالو مغنياتو اوشتا غدايات ناي كالوت هجرات اتكامتاو تحتيت لهن رينا اب ناي كالوت اتكامتاو كسع كندي حدغا مخانو تنزانياويان صبوق دي حماق تنزانيا خغدفالو سرحزي زي مريقا استخايده By the way, حكدي حسود زبلوا زلو كانت حازلكم عم سمعوا. Wake up! Are you awake? Are you listening? The UAE are funding genocide not only in Sudan, but in Tanzania too. Wake up! Wake up! Boycott UAE! Boycott UAE! Wake up! They are connected to Zionism and Zionistic regimes. Wake كم زنريو زلنا إذا أبز قداي زون زي يويز بعض زلو أبو إيد كم زنبرو يزنقر زلو أمين أبز جي تنكاك حتى نايت ميديا زي دليل أسبزغني rights group alleged 3,000 killed in Tanzania's post election crackdown سلسة شح زخون سبات كم استقاتلوا دحرت تمرج مالتيو تمرج مسترغاغزه تقاومه تلاعيل نيرو صاب سلسة شح سبات كم استقاتلوا يم زنقر زلو إمارات دما أبتو قداي تون إيد نيروا إيز بعض زلو سلازي نظام راح ناي تنزانيا تقاومو سفع زبله اب انصاري كايت كمزلو እቲ ጉዳይ ድማ ሴንሲቲቭ ኮይኑ ከም ዘሎ ኢና ንርኢ ዘለና ምናልባት ናይ ታንዛኒያ ጉዳይ ኣዛራብ ዘይኮነሉ ምክንያት ኣብ ኣፍሪካ ብዙሕ ካልእ ፀገማት ስለ ዘሎ ሰባት ነዚ ጉዳይ እዚ ከም ኣጀንዳ ክዛረቡሉ ኣይከኣሉን ኣብዚ ቻነል እውን ከምቲ ዝድለ ኣይገለፅናልኩምን እምበር ገጅፍ ዝኾነ ተቃውሞን ዕግርግርን ተላዒሉ ነይሩ ግን ኣብ ዓፋር ኩናት ተኻይዱ ኣብ ሱዳን ኣልፋሸር ህልቂት ይፍፀም ኣሎ ገለ እናተባሃለ ከሎ ብዛዕባ ናይ ታንዛኒያ ምርጫ ክትዛረብ ኣይትኽእልኒ ኢኻ ግን ንመለስ ኣብታ ርእሲ እቲ ዘሎ ኩነታት ተሓይዝና ክንሪኦ ምንታ But I think the primary thing is democracy is the best governance system. It is not tidy always. It is not always easy, you know, because there are all manner of moving parts. But I think we must work together to ensure that we protect democracy. So look at one of your other neighbours, Uganda. So I think we should stick to democracy, and we must also always give ourselves the opportunity to. سنتاي زبل زلو ويليام روتو تتنكيغو كزارب ناي جدنيو سلامتاي ابعد زلو صقموني فلتي زخونه يكون ديمقراسي تنكفت خوينو
ህዝቢ ከተወዳደር ኣይትኽእልኒ ኢኻ ግን ኣብቲ ዴሞክራሲ ዝበሃል ስነ ሓሳብ እንድሕር መፂኻ ኬንያ ምናልባት እቲ ዲሞክራሲ ብትክክል ዝሰርሓሉ ክትብል ኣይትኽእልኒ ኢኻ ግን ህዝቢ ኬንያ ሓሳብካ ናይ ምግላፅ ሓያል ዝኾነ ሚድያ ዝመናጨት ዓይነት ሚድያ እዩ ዘሎ የስ እቲ መንግስቲ ግዕዚና ብገንዘብ ብዙሓት ኬንያውያን እውን ኬንያ ንባዕሉ ሃገር እውን ኣይኮነን እዚ ሹገር ፕላንቴሽን እዩ ወይ ዳርጋ ውሕዳት ሰባት ዝውንንዎ ሃገር እዩ ዝምበር ሃገር እውን ኣይኮነን ኢሎም ዝምግቱ እውን ኣለዉ ግን እቲ ህዝቢ ቫይብረንት ዝኾነ ሚድያ ኣለዎ ሓያል ዝኾነ ሚድያ ተቃውሞታት ገለ ስለ ዘለዎ ዊልያም ሩቶ ድማ ኣብ ታርጌት ዘሎ መራሒ ስለ ዝኾነ ልዑል ጥንቃቐ ገይሩ ክዛረብ ክኽእል ኣሎ ምስ ከምኡታት ብዙሕ ሽግር ኣሎ ምርጫ እውን እናቕረቦ ስለ ዝኾነ ነቲ ስቶሪ ክመልሰልኩም ግን እንታይ ዝብል ዘሎ ዲሞክራሲ ተዛሓሽ ኣማራፂ እናበለ ይዛረብ ዘሎ ሓንቲ ሕቶ ኣብዚ ክሓተዩ ክብድ ዝበለት እያ Coming up very soon, President Museveni has been there for nearly 4 decades, and there were real questions about whether there were free and fair elections last time. His opponent, Bobi Wine, was under effective house arrest. How worried are you about those elections? ሕጂ እንታይ እዩ እቲ ዘረባ ዊልያም ሩቶ ተዘሪቡ ወይ ተሓቲቱ ከምፅኦ ዝኽእል ነገር ውሑድ እንድዩ ብሓፈሻ እቶም ኣብ ትሕትኡ ዘለው ስእልታት የርእየኩም ኣለኹ ኩሎም እዞም ስእልታት ዘርእየኩም ዘለኹ ብፀጋም ናይ ታንዛንያ ማለት እዩ ንመጀመርያ ናብ ስልጣን ንክትቅፅል ዘካየደቶ ብዙሕ ሕቶታት ኣላዓይሉ ዘሎ እዩ ጥቃ ዘሎ ናይ ሩዋንዳ ፖል ከጋሜ ናይ ዲሞክራሲ መራሒ ምዃኑ እዩ ዝንገር ግን ፖል ከጋሜ ንነዊሕ ዓመታት ኣብ ስልጣን እዩ ፀኒዑ ምርጫ የካይድ እዩ ኣብዚ ቀረባ እውን ኣካይዱ ተዓዊቱ ኢኻ ብዓብላል ነጥቢ ዝዕወት ቀፂልካ ናይ ዩጋንዳ ዩዌሪ ሙሰቪኒ ንነዊሕ ዓመታት ፀኒሑ ኣሎ ሜቢ ከባቢ 40 ዓመት ቀሪቡ ኣሎ ሕጂ ድማ ምርጫ ካካይድ እዩ ክዕወት እዩ ድማ ፍሉት እዩ ማለት እዩ ደቡብ ሱዳን ናይ ደቡብ ሱዳን ተዝገደደ እዩ ሲልቫ ኬር ነዊሕ ኣይገበረን ኣብ ስልጣን ምስ ካልኦት ተወዳዲርካ ግን ደረጃ ጥዕኑ ኣካይዱ ከም ሰብ መጠን እውን ናይ ብሓቂ ከቢድ ዝኾነ ደረጃ በፅሒ ዘሎ እዩ ስቲል ዲሞክራሲ ከም ዘለዎ እዩ ዝንገር ኣብ ጥቅኦም ዘሎ ድማ እቲ ሬኮርድ ሰይሩ ዘሎ ፖል ቢያ ዝበሃል እዩ ናይ ካሜሩን ለንቀነ ዝተመረፀ ኦልሞስት ክንቀሳቀሰሉ ኣብ ዘይክእል ደረጃ በፅሑ ከሎ ተመሪፁ ዘሎ እዩ ዌል ቀርኒ ኣፍሪካ ክመልሰኩም ስለ ዘለኹ እየ ነዝብለኩም ዘለኹ ለንቀነ ድማ ኣብ ጅቡቲ ትሪእዎ ኣለኹም ዕመር ገለ ንምርጫ ይቐርብ ከም ዘሎን መበል ሻብዓይ ግዜኡ ይቐርብ ከም ዘሎን ነቲ ስእሊ ናቱ ዘርኣየ ሶሻል ሚድያ ከመይ ገይሮም እዮም ነዚ ዝመርፅዎ ዘለዎ ሰብ እዚ ኦልሞስት ተዳኺሙ ዋላ ብጥዕና ክትሪኦ ከለካ እውን ተዳኺሙ ኣሎ እናተባሃለ ከሎ እዮም ዝብሉ ኣነ ዝገርመኒ ስቕ ኢሎም ኣብ ስልጣኖም ተቐፀሉስ መን እዩ ዝግድዶም እንታይ ክገብሩ እዮም ነዚ ናይ ዘይከውን ምርጫ ክገብሩ ዝፍትኑ ኣነ ማለት ሰብ ኣይፈልጥን ኢሎም ድዮም ከምኡ ዝገብሩ ወይስ እንታይ ማለት ሓንቲ ሃገር ተደልያ ንጉስ ትኸውን ተደልያ ፖለቲካ ትመርሕ ጥራይ እቲ መራሒ ናተይ መረዳእታ ማለት እዩ እቲ መራሒ ነቲ ሃገር ብቕርጡ መንገዲ ከመሓድር ኣለዎ ተሲ እንተዘየለ ኣብ 4 ዓመት ስለተቐየረ ሃገራት ኣፍሪቃ እኮ ዝቕይራ ውሕዳት ኣይኮነን ድኽነት ግን ክእላ የተረኣየን ዝኾነ ይኹን ለውጡን ክረአ ይተኻለን ስለዚ ኣክንዲ ከምዚ ናይ ሸው ዝኾነ ኩሉ ሰብ ዝፈልጦ ፌክ ምዃኑ ዝፍለጥ ምርጫ ክትገብር ንሰብ ከተደናግር ወይ ንሰብ ካብ ትርብሽ ከትካ ስቕ ስራሕካ እንተስራሕካ እውን እኮ ፀገም ኣይምኾነን ኣነ ናተይ መረዳእታ ከምኡ ማለት እቲ ዲሞክራሲ ዝበሃል ንሪኦ ዘለና ናበይ ገፁ ይኸይድ ከም ዘሎ እንታይ ምዃኑ ብተደጋጋሚ ንሪኦ ኣለና ኣብዚ ድማ ኣብ ጅቡቲ ነብሱ ዝኸኣለ ፀገምን ብድሆም ከም ዘሎ እዩ ዝንገር ዘሎ ከምዚ ኢሉ ኣብ ዝቕፅለሉ ዘሎ መድረክ ናይ ኣፍሪቃ ናበይ ገፅና ኢና ክንከይድ ንኽእል ብፍላይ ቀርኒ ኣፍሪካ ምስቲ ተደላይነት ናቱ ምስቲ ኩነታት ናቱ ንኣብነት ፎካል ፖይንት ኣብዚ ቀረባ ግዜ ጅቡቲ እያ ክትከውን እዚ ናይ ጅቡቲ ፖለቲካ ናበይ ገፁ ክኸይድ ይኽእል ኸውን ዳርጋ ብዙሓት ሰባት ዝዕዘብዎ ዘለው ስለምንታይ ኢትዮጵያ ኣብ ጅቡቲ እውን ኢንተረስት ኣለዋ ኢማራት ኣብ ጅቡቲ ብሕማቕ ዓይነት ጥምቲ ሃገር ተላ ጅቡቲ እያ ንጅቡቲ ድማ ብዙሕ ናይ ምድንጋር ወይ ብዙሕ ናይ ምብልሻው ኩነታት ክካየድ ከም ዝኽእል ቅድሚ ሕጂ ዝተፈተነ ብኢትዮጵያ ምዃኑ ኣብዚ ያስሙ ጊዜ በቃ በጣም ሲያስቸግሩን እንደዚህ እያያዙ ማለት ነው እያገዱ የሚገባ ነገር በሙሉ እያገዱ ሲያስቸግሩ አንድ ጊዜ ሰው አይወቀው አላቅም ልንወር ነበር ጅቡቲ ተቋቁሙ ስንተኛ ክፍለ ጦር እንደሆነ ረስቸዋለሁ ተቋቁሙ ሁለት ቦታ ተቀምጦ ጅቡቲን የመውረር እንትን ስብሰባ ተቀምጧል የኢትዮጵያ መንግስት ሊያረግ በቃ ያለኛል በስንት ክርክር ነው የቀረው ከዛ በኋላ አንደኛው ታጣቂ ኃይል በተለይ ቀጥታ ኃይለ ስላሴ ሕጂ እንታይም ዝብሉ ዘለው ኣብዚ ክርዳና ዘሎ ጉዳይ ናይ ጅቡቲ ብዙሕ ኣከራኸሪ ነጥብታት ዘለዎ እዩ ኣብዚኣ ሓንቲ ቪድዮ ነራቶ ካልአይቲ ክወስኸልኩም ምንታን ጽቡቅ ገይሩ ክበርሃልና ጊዜ በቃ በጣም ሲያስ ሕጂ ኣብዚ እንታይ ዝበሃል ዘሎ ዝመስልኩም ንጅቡቲ
ኣብ ጅቡቲ ዘሎ ህዝቢ ክልተ ዓይነት ህዝቢ እዩ ዓፋርን ሶማልን እዩ ዝበሃል መንታን ጅቡቲ ትበሃል ኣብ ከመይ ኩነታት ዘለያ Four nations. ርኢና ከም ትሪእዋ ዘለኹም እዛ ጅቡቲ ትበሃል ንዓና ጎረቤት ሃገር እያ ኣብቲ ፖለቲካ ናይ ቀርኒ ኣፍሪካ ድማ ዋላ ብዓብዩ ብዛዕባ ኣፍሪካ ክትዛረብ ከለካ እውን ዓብ ተራ ዘለዎ ሃገር እዩ ምክንያቱ ብዙሓት ሓያላት ሃገራት ኣብኡ ኮይኖም ኣጀንዳኦም ካብዩ ዝብገስ ወታደራዊ ኣጀንዳ ናቶም ብዓብዩ ማለት እዩ ብኣሜሪካ ጀሚርካ ቻይና ኤሮጳ ብዓብዮም ኩላቶም ኣብዮም ዘለዎ ፈረንሳይ ካልእ ማለት እዩ ስለዚ ናይ ጅቡቲ ፖለቲካ ንፍተወ ንፅላዮ ፅልዋ ዘለዎ ኣብ ከባቢና ጅቡቲ ድማ ክልተ ዓይነት ህዝቢ ዘለዋ ተወላዲ ሶማል ብሄረ ሶማል ወይ ከዓ ዓሌት ናይ ሶማል ዝኾኑን ዓሌት ናይ ዓፋር ዝኾኑን እዮም ክልቲኦም ድማ ኣብ ኢትዮጵያ ዘለዉ እዮም ዓፋር ዝበሃል ኣሎ ኣብ ኢትዮጵያ ሶማል ዝበሃል ድማ ኣብ ኢትዮጵያ ኣሎ ሶማሊያ ሃገር ድማ ኣላ ሶማሊላንድ ድማ ትጥቀሎ ስለዚ እቲ ፖለቲካ ናይ ሶማል ናይ ጅቡቲ ናይ ብሓቂ ነብሱ ዝኻለ ሽግር ዘለዎ ወይ ካብ ቀደም ብሓደ ኮይኑ ሓደ ሃገራዊ ስምዒት ዘለዎ ይኮነን ክልቲኦም ተወዳደርቲ እዮም እቶም ዓሌታት ወላ እኳ ብቁጥር ሶማሊ በዝሑ እንትኾኖም እቶም ዓፋር ድማ ፅልዋ ነይርዎም ብፍላይ ኣብ ግዜ መግዛእቲ ስለዚ እዚ ዳይናሚክስ ኣብ ውሽጦም ዘሎ ምስቲ ኢትዮጵያ ትፃወቱ ዘላ ልዕሊ ኩሉ ድማ እታ ናይ ዓፋር ትበሃል ካርድ ትፅወት ዘላ መን ነታ ዓፋር ዝያዳ ጥቀመላ ዘሎ ኢማራት ምዃኑ ንፈልጥ ኢና ኣብቲ ክልል ዓፋር እውን ኢንቨስት ክገብር የገለ ይብላ ኣሎ ናብቲ ባሕሪ ንምምፃእ ዝጥቀሙላ ዘለዎ እዮም ስለዚ እታ ናይ ዓፋር ካርድ ትደምሮ ናይ ሶማል ካርድ ክልቲአን ብቐጥታ ኣብ ጅቡቲ ፅልዋ ዘለወን እየን ምክንያቱ ተመሳሳሊ ህዝቢ ስለ ዘሎ ተመሳሳሊ ህዝቢ ስለ ዘሎ እቲ ሕቶ እሞ ከዓ ናይ ስልጣን ምስግጋር ክካየደሉ ዝኽእል ኣብ ውሽጢ እቲ ናይ ስልጣን ምስግጋር ድማ ብርቱዕ ዝኾነ ነውፅሎ ኣብቲ ኢሊት ናይቲ ትሕቲ ዑመር ገሌ ዘሎ ሕጂ ዑመር ገሌ ከዓልይዎ ዘይኮነስ ዑመር ገሌ ብዝኾነ ይኹን መንገዲ እንተመይቱ ወይ ገለ ኮይኑ ኣብ ትሕቲኡ ክፍጠር ዝኽእል ፀገም ብዙሓት ዝጥምትዎ ኣጀንዳ ከም ዘሎ እዩ ዝንገር ስለዚ ነብሱ ዝኻለ ወጥሪ ዝፈጠረ ብዙሓት ድማ ብዝተፈላለየ ዓይኑ ዝጥምትዎ ዘለው እዩ ፅቡቅ ምናልባት ከም ፅቡቅ ክቁፀር ዝኽእል ኣብ ጅቡቲ ሃገራት ዓበይቲ ሃገራት ስለ ዘለዋ ናይ ስልጣን ሃጓፍ ክፍጠር ኣይክደልዩን እዮም መን እዩ ኣብኦም ኣብ ስልጣን ክመፅእ ነቲ ሃገር ከረጋግዋ ክፍትን እዮም ንጅቡታውያን ስለ ዝሓልዩ ይኮኑን ምክንያቱ ረብሓናቶም ስለ ዘገድሶም ኣሜሪካን ቻይናን ስለ ዘለው መቸም ፋሓይ ትብሎም እንትኸውን እምበር እቲ ኣብ ውሽጦም ዝግበር ዘሎ ዝያዳ ኢትዮጵያውን ዋላ ብቐጥታ ትፃወታላ ተዘይተባሃለት እቲ ካርዲ ናይ ዓፋር ዝበሃል ዘሎ ንጅቡቲ ፅልዋ ይፈጥር ከም ዘሎ ይንገር እዩ ስለዚ እዚ ነብሱ ዝኻለ ሕቶ ኣብ ቀርኒ ኣፍሪካ ከም ኢትዮጵያ ድማ ቅድሚ ሕጂ ክትወራ ሓሲባ ከም ዝነበረት ነቲ ሃገረት እያ ስለዚ ክሳብ ሕጂ ኣብቲ ኣጀንዳ ናይ ጅቡቲ ብዙሕ ክፅወት ዝኽእል ኩነታት ከም ዘሎ እዮም ዝነግሩ ዘለዉ ስለዚ ኣብዚኣ ንእሽተይ ሓንቲ ነጥቢ ዝሃባ እንተሪና the risk is compounded by Eritrea's hostility and Sudan's shifting ናይ ቀርኒ ኣፍሪካ ስለ ዝትንክፍ ዘሎ ቦዝ ኤምፐረር ሃይለስላሴ እንታይ ንኽብል ኢለ ድሓን እቲ ፅማቕ ናይቲ ሓሳብ ኣብቲ ንዛረቦ ፀናሕና ሓሊፍና ኣለና ሕጂ ኣብ ኣፍሪካ ክትጥምት ደልየ ዘለኹ ኣብዚ ኩነታት እዚ ኣብታ ካርታ ተመሊስና ክንርኢ ከለና ኣብዚ ቀርኒ ኣፍሪካ ዝግበር ዘሎ ኩነታት ብኩሉ መንገዲ እናረኣናዮ ክንከይድ ና ኢትዮጵያ ኣፍ ደገ ባሕሪ ክረክብ እየ ዝብል ኣጀንዳ ናታ ዝያዳ እናበርትዐ ኣብ ዝኸደሉ ዘሎ ነቲ ባሕሪ ድማ መን ይደፎ ከም ዘሎ ድማ ኩሉ ሰብ ኣብ ዝርዳእሉ ዘሎ ጉዳይ ናይ ሱዳን ጉዳይ ናይ ኢማራት ጉዳይ ናይ ካልኦት ሓይልታት ኣተሓሒዝካ ምርኣይ ልዑል ኣገዳስነት ኣለዎ ኣብ ልዕሊ ድማ ግብፂ ዝበሃልን ቱርክ ዝበሃልን ድማ ኣብ ልዕሊ ኢማራት ማለት እዩ ሞር ፀቕጣ ኣብቲ ዞባ ዝፈጥሩ ዘለዉ እዮም ቅድሚ ካብቲ ኣፍሪካ ምውፃእና ግን ሓንቲ ዘረባ ለንቀነ ደስ ዝበለትኒ ከስማዓኩም I speak to you not as a mere politician, but as a servant of our people, as a daughter of this soil, and as a leader who refuses to watch her country's destiny be stolen by greed. New era for our beloved Namibia. Assume full control of the Ministry of Mines and Energy, effective immediately. From this moment onward, the resources beneath our feet, our diamonds, our uranium, our oil. እዚኣ ሓዳሽ ፕሬዚደንት ኣብ ናሚብያ ተመሪፃ ዘለያ ብዙሕ ሓድሽ ቫይብረንሲ ትፈጥር ዘላ ወይ እውን ሓያል ዝኾነ ዘረባን ኣካይዳን ትፈጥር ዘላ ሰበይቲ እያ ኩሉ እቲ ፀጋታት ናይቲ ሃገር ናሽናላይዝ ክገብሮ እየ ትብል ኣላ ዝከርቲ ኮይኑ ኣብ ዝሓለፈ እንታይ ኢልናኩም ነርና ናይ ኣብ ቡርኪና ፋሶ ወርቂ ናይቲ ሃገርን ማዕድናት ናይቲ ሃገር ከምኡ ድማ ኒጀር ናይ ሃገር ፀጋታት ስለ ዝኾነ መንግስቲ ክቋፀሮ ኣለዎ ዝብል ስጉምቲ ምውሳዶም ብዙሕ ፀገም ፈጢሩ ከም ዝነበረ ሕጂ ድማ እቲ ሓሳብ እቲ እናቐፀለ ይኸይድ ኣሎ ኣብዚ ጉዳይ እዚ ኤርትራ ቅድሚት ከይዳ ዘላ ኤርትራ ኩሉ ትዕደና ናይቲ ሃገር ናይ መንግስቲ እዩ ኮርፖሬሽንስ ምስ ኤርትራ ብሽርክነት እየን ሰርሓ ዘለዋ ኣብ ኣፍሪካ እንከም የለን ሃብቲ ናይ ኣፍሪካ ብኮርፖሬሽንስ ጥራይ ዝተባሕተ እዩ ስለዚ ነዚ ጉዳይ ዝቀይራ ፀጋታት ናይቲ ሃገር ናትና ክኸውን ኣለዎ ብምባል ተሪር ዝኾነ ስጉምቲ ትወስድ ዘላ ልክዕ ከም ናይ ቡርኪና ፋሶ ከምኡ ድማ ኒጀር ኣብ ዝቐረባ ዓመታት ዝገበርዎ እሞ ከቢድ ዝኾነ
ብድሆዝ ገጠማም ግን ብህዝቦም ድማ ዓብ ተቀባልነት ረኺቦም ቁጠባናቶም ለውጥ ዝገበረ እዚያ ሰብ እዚያ ድማ ከም ዓይነት ስጉምቲ ወሲዳላ ምናልባት ከመይ ክትከይድያ ከመይ ክኸውን እዩ ቀሲልካ ዝረአ ኮይኑ ግን እቲ ናታ ስጉምቲ ብብዙሓት ሃገራት ኣፍሪካ ዓቢ ብብዙሓት ህዝቢ ኣፍሪካ መንስያት ኣፍሪካ ዓቢ ኣቓልቦን ክብርን ዝወሃቦ ዘሎ ጉዳይ እዩ የግዳስ ቀሊል ስጉምቲ ክኸውን ከም ዘይኮነ ድማ ማለት ኩሎም ሃገራት ሓድነት ኣለዎም ኣብዚ ዋላ ቻይና ይኹን ኣሜሪካ እውን ኣብ ከምዚ ክተሓበሩ ይኽእሉ እዮም ምክንያቱ ካምፓኒታት ናቶም ክረብሓ እምበር ሃገር ክቋፀሮ ይፈቱ ድዮም ኣይፈትውን ኣይፈልጥን እየ ንኣብነት ናይ ኤርትራ ጉዳይ እንተሪኢኻዮ ስለምንታይ ዓበይቲ ካምፓኒታት ምስ ኤርትራ ብቐጥታ ክሰርሓ ዘይደልያ እንድሕር ኢልካ እቲ መንግስቲ ኤርትራ ቁፅፅር ክህልዎ ስለ ዝደሊ ኣብቲ ነዳዲ ወይ ኣብቲ ዘለና ፀጋታት ከምኡ ካይደልዩን እዮም ከም ድሌቶም ክገብሩ እዮም ዝደልዩ ምክንያቱ ብብልሽውና ምስ ኮርፖሬሽን ናይ ውሽጢ ዓዲ ዶ ገለዶ እንድሕር ኮይኑ ንዑ ብብልሽውና ጌርካ ድሌትካ ፀወታ ክትፃወት ትኽእል ኢኻ ዝብል ኣካይዳ ነተሓሳስባን ስለ ዘሎ እዛ ጉዳይ እዚኣ ከመይ ክትከይድያ ናበይ ገፃ ክትከይድያ እንታይ ክትከውን እያ ንግዜ ክንገጥፋ ኮይና ናይዛ ሰበይቲ ነጥቢ ግን መመሊሱ ኣዛራብን ኣገዳስን እናኾነ ዝኸደሉ ዘሎ መድረክ ኢና ዘለና ሕጂ ናብታ ናይ ዞባና ክምለስ እየ and proxies Ethiopia Eritrea's next round. A day after Eritrean President Isaias Afwerki wrapped a 5-day visit to Cairo, Ethiopia's Afar region accused fighters from neighboring of crossing into its territory, seizing villages and attacking civilians. Afar officials called it a clear breach of the 2022 Pretoria Agreement that ended the Northern War. For months now, federal officials in Addis Ababa have been warning the international community that the TPLF had reopened channels with Eritrea. Another Ethio-Eritrean war seemed to be just around the corner. Unless cooler heads prevail, this would mark the 4th war in 6 decades involving Isaias Afwerki inside Ethiopia's politics and borders. ከም ንሪኦ ዘለና እዚ ሚድያ ናይ ኢትዮጵያ ብፍላይ ምስ ብልፅግና ዝተሓሓዝ ሚድያ ነቲ ኩናት ናይ ዓፋር ቀጥታ ምስ ኤርትራ ከተሓሕዞ ብዙሕ ዓይነት ዝኾነ ይኹን ጭብጢ ከይሓዘ ነቲ ኩናት ምስ ኤርትራ ከላግቦ ለይትን መዓልትን እዩ ዝደክም ዘሎ እዚ ኸ ንምንታይ እዩ ምስ ኤርትራ ዘለዎም ናይ ኩናት ሕልሚ ምስ ኤርትራ ዘለዎም ኣጀንዳ ናይ ኩናት ምክንያት ስለ ዝሰኣንሉ ወይ እውን ንዓለም ክእምንሉ ዝኽእሉ ዝኾነ ይኹን ሕጋዊ ይኹን ፖለቲካዊ ይኹን ዝኾነ ናይ ፀጥታ ነጥቢ ኣልዒሎም ንዓለም ብዝእምን መንገዲ ክዛረብሉ ስለ ዘይክእሉ ኤቭሪቲንግ ኣብ ኢትዮጵያ ዝካየድ ዘሎ ንሳቶም ክቆፃፀርዎ ዘይከኣሉ ኣብ ውሽጢ ዓዶም ዘሎ ድሮናት ዘለና ናይ ስለያ ነፈርቲ ዘለና ናይ ስለያ ድሮናትን ካልእ ቴክኖሎጂን ኣለና እናበለ ዝፍክር ስርዓት ኣብ ውሽጢ ዓዱ ንዝካየድ ዘሎ ክቆፃፀር ብዘይምኽኣሉ ነቲ ኣብ ውሽጢ ዓዱ ዘጋጥሞ ዘሎ ስዕረትን ውድቀትን ምስ ኤርትራ ከተሓሕዝዎ ኢና ንርኢ ዘለና እዚ ድማ ምስ ኤርትራ ዝድለ ዘሎ ኩናት ንዑ ቅድመ ኩነት ክኾኖም ኩሉ ዝከኣሎም እዮም ዝገብሩ ዘለው ኤርትራ ኣብዚ ጉዳይ እዚ ዝኾነ ይኹን ዘተሓሓዛ ጉዳይ ከም ዘለዋ ዘረጋግጥ ጭብጢ የለን ኤርትራ ኣብዚ ጉዳይ እዚ ኢዳ ክትእቱ ምክንያት ኣለዎ ዶ ሚእቲ ካብ ሚእቲ ምክንያት ኣለዎ ምክንያቱ ኩናት ተኣውጅሎም እዩ ዘሎ ሓደ ሓይሊ ድማ ኩናት ተኣውጅልካ ክሳብ ንሱ ተዳልዩ ዝመፀካ ይኩንካን ፅበዮ ብዝኾነ ይኹን መንገዲ ንስኻ ግብረ መልሲ ክትህብ ንቡር እዩ ኤርትራ ግን ኣይትገብሮን እያ ዘላ ንሱ የግዳስ ንሳቶም ብቐፃሊ ናብ ኤርትራ ዘተኮረ ታርጌት ዝኾነ ሚድያ ቀፃሊ ኢና ንሰምዕ ዘለና ኤርትራን ግብፅን ብሓደ ኮይነን ብመንገዲ ዓፋር ምስ ህወሓት ምስ ፋኖ ምስ ካልእ ኮይኖም ይሃርሙና ኣለው ዝተወደበ ስራሕ እዚ ብሓደ ኮይኖም እዮም ዝመፁ ዘለው ህወሓት ንዕኦም ስለ ዝሰምዐ እዩ ፕሬዚደንት ኢሳያስ ንግብፂ ከይዱ ስለ ተራኸበ እዩ እቲ ናይ ዓፋር ኩናት ክጅምር ተገይሩ ከምኡ የለን ፕሮፓጋንዳን ተሓዲድን ዘረባን ወላ ሓንቲ ድማ ቅንጣብ ጭብጢ ወይ ከዓ ኤቪደንስ ከተቕርብ ዘይትኽእል እታ ቀንዲ ኣገዳሲት ግን ስለምንታይ ከምኡ ይብሉ ኣለው ኣብዚኣ ስምዑ Furious again. One drone video from Gondar, one dam Egypt didn't see coming, and Cairo's internet is melting down. Memes, outrage, and Nile paranoia all over again. This isn't GERD Part 2, it's something smaller, quieter, and somehow more threatening. Because this time, Ethiopia didn't even ask. Where Egyptians are calling Prime Minister Abiy Ahmed the Pharaoh of the Nile. What triggered this new Nile drama? A visit, a video, and a dam that Egypt never saw coming. The Pharaoh Okay, እዚ ትሪእዎ ዘለኹም ጉዳይ ሕጂ ካልኣይ ንግብፃውያን ኣመና ኣቆጥዑ ዘሎ ነጥቢ ኢና ንርኢ ዘለና መጀመርያ ግብፅን ኢትዮጵያን መባእስናቶም ንፈልጥ ኢና ጌርድ ዝበሃል እዚ ህዳሴ ግድብ ዝበሃል ምዃኑ ህዳሴ ግድብ ክሳብ ሕጂ ዘይተፈትሐ መዕለቢ ዘይረኸበ ኣጀንዳ ግን ህዳሴ ግድብ ድማ ኢትዮጵያ እንታይ እናበሉ እዮም ክቆሽሽዎም ዝፍትኑ ህዳሴ ግድብ ናይ ሓይሊ ኤሌክትሪክ መመንጨው እምበር ንኢሪጌሽን ንጥቀመሉ ይኮናን ማይ ወሲድና ንሕርሻ ይኮናን ንጥቀመሉ ማይ ተመልዩ
ወሪዱ በትዲጋ ገይሩ ናባኹን ክኸይድ ግን ኣብቲ ዝኸደሉ ጉዕዞ በትዲጋ ገይርና ሓይሊ ኤሌክትሪክ ከነመንጩና ስለዚ ማይ ክጎድል ኣይኮነን ጥራይ ክኽዘን ከሎ ግዜ ኮስ ዝኽእል እምበር ድሕሪኡ ንዓኻትኩም ፅቡቕ ኢላያ ክትእምኖም ትፍትን ግብፃውያን ግን ይፈልጥዮም እዚ ዲጋታት እዚ ሓደ መዓልቲ ናብ ኢሪጌሽን ንክገብርዎ ምክንያት ክኾኖም ከም ዝኽእል ይፈልጥዮም ስለዚ እንታይ እዮም ዝብሉ ዘለዉ ቀንዲ ተፍሮምሶም ኢሪጌሽን ዝበሃል ነዚ ዲጋታት ዝተጠቂሞም ነዚ ወሓዚ እዚ ናብዚ ዝኸይድ ዘሎ ናብ ኢሪጌሽን ናብ ሕርሻ እንተገይሮሞ ማይ ናይቲ ሩባ ኣፀቢቑ ክጎድል እዩ ንግብፂ ድማ ናይ ሂወትን ሞትን ሕቶ እዩ እዚ ጉዳይ እዚ ስለዚ እዚ ለንቀነ ኣብይ ኣሕመድ ናብ ክልል ኣምሓራ ከይዱ ኣብ ከባቢ ጎንደር ሓድሽ ዲጋ ንልምዓት ዝጠቅም ንሕርሻ ዝጠቅም ሰሪሐ ኢሉ ዝገበሮ ኣብ ግብፂ ዓብ ጫውጫውታ ፈጢሩ ስለምንታይ እምበኣር እዚኣቶም ሕዳሴ ግድብ ጥራይ ኮኑን ዝገብሩ ዘለዉ እንታይ ዳ ካልእ ዲጋ እዮም ዝገብሩ ዘለዉ ሕጂ እውን ብምባል ነዚ ሰብ እዚ ንዓና ንኸጥፊ ኢሉ ዘሎ እዩ እዚ ሰብ እዚ ክእመን የብሉን ብምባል ውይ ክብሉ ጀሚሮም ኣለዉ እዚ ኸ እንታይ ዝፈጥር ኢትዮጵያውያን ከም መፈክሪ ይጥቀምሉ ኣለዉ ንሕና ሓይሊ ኣለና ንምባል እዮም ዝጥቀምሉ ዘለዉ ንግብፂ ግን ኣጋይ ነቲ ክገብርዎ ዝደልዩ ዘለዉ ምትትታው መሊሱ ክሕይል ከም ዘለዎን ሓይልን ሙቐትን ክውስኹ ከም ዘለዎን ክገብሮም እዩ ገለገለ ኤርትራውያን እንታይ እዮም ዝብሉ ግብፂ ናይ ቃላት ጥራያ ብቓል ጥራያ ትህድድ እኮ ዊ ዶንት ኬር ንሕና ኤርትራውያን ኢና ግብፃውያን ኣይኮናን ግብፂ ብቓል ድያ ትህድድ ፖለቲካዊ ፀቕጢ ድያ ትገብር ኢኮኖሚካዊ ፀቕጢ ድያ ትገብር ንዓና ሓገዝ ይኩሉ ንኤርትራ ይኮንኩን ዝብለኩም ንኢትዮጵያ ነቲ ናይ ኢትዮጵያ ፖለቲካውን ቁጠባውን ኣካይዳ ፀቕጢ ክትፈጥረሉ ከላ ኤርትራ ትረብሕ እያ ካብዚ ስለምንታይ ናይ ኢትዮጵያ ሕማቕ ስለ እንደሊ ኖ ኢትዮጵያ ብግልፂ ናብ ኤርትራ ወራር ከካይድ ንኤርትራ ከም ብሓድሽ ኣብ እገዳ ክእትዋ ኤርትራ ከም ትንፀል ንክገብር ኩሉ እዩ ዝገብር ዘሎ I don't know ከመይ ገይሩ ዘይርድኦም እንታይ ኢሎም እስከ ይፅሕፉለያ ፕራይቬትን ገለን ኢትዮጵያ እኮ ጎረቤትና እያ ምስ ኢትዮጵያ እኮ ንሕና ብሓደ ኢና ክንነብር ግብፂ ንየው ዘሎ እንታይ ይገብረልና እዩ ኢትዮጵያ ምስኣ እዩ ዘለና ምስ ኢትዮጵያ ጎረቤትካ ስለዝኾነ እንታይ ፅቡቕ ረኺብካ ንሕና ንፅቡቕ ንደሊ ንሳቶም ኩሉ ግዜ ንጥፍኣትካ ይሓትቁ ኣለዉ I don't know እንታይ ይኣትይዎ ዘሎ ገለገለ ሰብ ኣይርዳእንን እዩ እዚኦም ሰባት እዚኣቶም ኣብ ደገ ባሕሪ ንምጥቃም ኣይኮና ኣጀንዳና ባሕርናትና ብሓይሊ ክንወስደ ኢናዮም ዝብሉካ ደሎ በናይ መንገዲ ንግዲ ኮይኑ ዝስማዓካ ዘሎ ንዓኻ በናይ መንገዲ ሽርክነት ኮይኑ ይስማዓካ ዘሎ ዓሰብ ናትናይ እንድሕሪ ኢልካሲ ንንግዲ ሃበኒ ማለት ድዩ ዓሰብ ናተይ ኪተብ ካልካ ኸይድ እዩ ዓሰብ ገለገለ ካለዉ ወላ ንዓሰብ ኣለዉ እንዲኦም እቶም ሽዩጣት ዓሰብ ሂብካ እኮ ትኻል ተረፈ ኤርትራ ዓሰብ ኢሎም ዓሰብ እንታይ ማለቶም ይኸ ፍርቂ ናይ ክሳብ ባፅዕ ዘሎ ናትና ኢሎም ካርታ ክሰርቁ ኣይትሪኦም እዮም ዘለዉ ስለዚ ኣይኮነን ዓሰብ ቅንጣብ መሬት ነዚኦም ክትብ ሂብና ሰላም ክንደሊ ዝብል ሰብ ኣሎ ንዑ እንተይ ኢልካ በዚኦም ሰባት እዚኣቶም ክትዓርፍ ከም ዘይኮንካ ትፈልጥ ኣለካ ልዕሊ ኩሉ ድማ ንዑን ተፍኪትካ ነቲ ልውላውነት ናትካን ግዛእታዊ ሓድነት ናትካን መግዛእታዊ ዶባት ዝበሃልን ስለተፍርሶ ዘለካ ድሕሪኡ ላይን ኦፍ ዲፈንስ ናትካ ሕጋዊ ሰነድ ናይ ምክልኻል ዓቕምኻ እውን ናብ ወደለ እዩ ዝኸይድ ስለዚ ኣነ ንመን የዛረብ ዘለኹ ነዚ ሕጂ ዘሎ ወለዶ ዘይኮነስ ንእሽተይ ወለዶ ዝመፅእ ባዕሊ ፈልጥ ዝብል ወለዶ ክመፅእ ክእል እዩ እዚ ከም ርዱእ ጌርኩም ሰድዎ ምዚ ናይ ኢንተርኔት ጀነሬሽን ምዚ ገለመለ ንሪኦ ዘለና ባዕሊ ፈልጥ ዝብል ወለዶ እዩ ኩሉ እዚ ኣብ ገድሊ ዝነበረ ኣብ ሰውራ ዝነበረ ኩሉ ኤርትራ ከምኡ ከይመስለኩም ንኣሽቱ ዘይግድሶም መሊኦም እዮም ናትና ከምኦም ኣሜሪካውያን ከምኦም ንሪኦም ኣለና ኤውሮጳውያን ከምኦም እዚ ሕጂ ዓቢ ዘሎ መንእሰይ ፖለቲካ ዘይግድሶ እዩ ቲ ባዕልካ ትፈልጥ ዋላ ባዕሎም ፈልጡ ዝብል መዓት ኢኻ ትሰምዕ ስለዚ ልዑል ጥንቃቐ የድልየና ቀስ ኢልና ድማ ክንእምኖም ክንክእል ኣለና ብዝኾነ ንመለስ ናብታ ኣርስቲ ኣብይ ኣሕመድ ምስ ግብፃውያን መመሊሱ ሽግራት ናቱ እናብኣሰ ይኸይድ ኣሎ ነዚ ሽግራት እዚ ሽግር ናይ ሰብ ኣይንፈቱን ኢና ግን ንኤርትራ ፅቡቕ እዩ እዚኦም ክልተ ሓይልታት ክሰሓሓቡ ከለዉ ኤርትራ ንክልቲኦም ሓይልታት ክትፃወት ኣብ መንጎም ንክልቲኦም ከተፃውቶም ትኽእል እያ ምክንያቱ ክልቲኦም ተወዳደርቲ ሓይልታት ስለዝኾኑ ኤርትራ ድማ ንክልቲኦም ተገድስ ሃገር ስለዝኾነት ክልቲኦም መን ዝያዳ ናብ ኤርትራ ይቐርብ ውድድር እዩ ኤርትራ ድማ ነዚ ውድድር እዚ ክትረብሓሉ እያ ዘሎ ማክሲማም ክትረብሓሉ ኣለዋ ንኣብነት ፕሬዚደንት ኢሳያስ ወይ ፖለቲካ ናይ ኤርትራ ነቲ ዘሎ ዕድላት ናይ ምምዝማዝ ሕልሚ ዘለዎም ሃገራት መራሕቲ ኣይኮኑን ባዕሊ መራሕቲ ናይ ኤርትራ እዚ ንምንታይ ማለት እየ ንምንታይ ከምኡ ዝብል ዘለዉ ንዝኾነት ሓጓፍ ማክሲማም ስኩዝ ክገብርዎ ዝደልዩ ይኮኑ ስለምንታይ ፅቡቅ ጉርብትናን ሰናይ ጉርብትናን ዝብል ኣተሓሳስባ ስለ ዘሎ እዚ ድማ ካብቲ ናይ ፕሬዚደንት ኢሳያስ ኣብ ወደብ ጅቡቲ ንጅቡቲ ክንሕስም ኢልና ንጅቡቲ ክሃስስ ዘላ ሃገር ንዑ ከነርብሕ ኢልና ምስ ጅቡቲ ምስ ጎደቦና ፀገም ክንፈጥር ኣይንኽእል ኢና ብጉዳይ ዓሰብ ክብል ዝተዛረቦ ዓብ መዛረባ ርሲ ኮይኑ ዝነበረ እዩ ኣብ ካልእ ኣፍሪካ ግን ጅቡቲ ሓንቲ ሰከንድ ይተሓስበሉን እያ ብዋጋ ኤርትራ ሃብቲ ናታ ክድልብ እያ ትደሊ ኣቢ ኤርትራ ይትግድሶን እያ ኩሎም መራሕቲ ናይ ኣፍሪካ ከምኡ እዮም ኤርትራ ዝበሃል ወይ ጉርብትና ገለ ዝበሃል የለን ዚሮ ሳም ጌም እዮም ዝፃወቱ ኩሎም ኣነ ጥራይ ይርባሕ እምበር ካልእ ባዕለ ዱ ይፈልጥ ዝብል ፖለቲካ ኣብ ኣፍሪካ ዘሎ
ጽቡቕ ኣይኮነን ንነዊሕ ዘመናት ክትቅፅል ከላ ጎረቤትካ እናተሳቀየስኻ ጽቡቕ ክትነብር ኣይትኽእልን ኢኻ ግን ናይ ኤርትራ እገዳ ናይ ኤርትራ ጽልዋ ሰንዓፎርን ኩሉ እንተሪኢኻዮ ኤርትራ በዓል ድያ ትፈልጥ ወላ ቡ ጌራ ህልም ትበል ዝብል ፖለቲካ ይክተሉ ጸንሑ እዮም ስለዚ ኣብ ኤርትራ ዘሎ መርሕነት ክሳብ ሕጂ ከምኡ ዓይነት ኣተሓሳስባ ኣይተረኣየን ኣሎ እቲ ዝመጽእ ዘሎ ወለዶ ግን ነዚ ኩነታት ናይዚ ክሳብ ክንዱ ክቕፅሎ ዝኽእል ኣይመስለንን ምክንያቱ ሰልቺዎ ዘሎ ወለዶ እዩ ዘሎ ብዕንደራታት ናይ ኢትዮጵያ ብዕንደራታት ናይ 4 ኪሎ ዝሰልቸወ ወለዶ እዩ ዝዓቢ ዘሎ ንዓይ ሓዊስካ ማለት እዩ ድራማ ናይ ዚኣቶም ዝሰልቸወና ሰባት ብዙሓት ኢና ኣብ ኤርትራ ዘሎ መንግስቲ ኣይሰልቸወና ይብለኩም ግን ናቱ ስነ ኣተሓሳስባ ኣልርቤት ነዊሕ ታሪኻዊ ኣጠማምታ ዘለዎ ኮይኑ ይስምዓኒ ሕጂ ዘሎ ወለዶ ዝመጽእ ዘሎ ወለዶ ኣብ ኤርትራ ግን ንኸምዚ ዓይነት ኩነታት ክፃወር ዝኽእል ክብል ኣይክልኒ ኣነ ተጋግየ እንተለኹ ኣብ ኮሜንት ሰክሽን ኣርሙኒ ናብ ኢትዮጵያ ዝምልከት እዚ ሕገታት መንግስቲ ኤርትራ ክገብሮ ፀንሐ ብሕጂ ዝመጽእ ወለዶ ክገብሮ ኢለ ፍጹም ኣይግምትን እያ ምስ ኢትዮጵያ ዝተወደደ ዝምድና ክልወና ማለት ዝምድናና ክብተኽ ማለት ኣይኮንኩን ወይ ብትኽክል ክብረታትና ሓልዮም ናትና እናቶምን ሓልዮም ክኸዱ ዝኽእልሉ መንገዲ ስለዚ ተኸባቢርካ ክብሪ ናይ ሓትሕትካ እናሓለኻ ትኸደሉ መንገዲ ክኸውን ኪኑ ዝሓለፈ ግን ኤርትራ ብፍጹም ነቲ ኩነታት ናይ ዕንደራ ናቶም ኢንተርቴይን ክትገብሮ ከተፍቅድ ትኽእል ሃገር እያ ኢለ ኣይኣምን እያነ ስለዚ እዚ ምስ ግብፂ ዝገብርዎ ዘለዉ ኩነታት ኣብ ግምት ኢኻ ብዙሕ ነገራት ክንርኢ ንኽእል ኢና ከም ኤርትራውያን ኮይና ክንሪኦ ከለና ድማ መንግስቲ ኤርትራ ክሳብ ሕጂ ዝተኸተሎ ምናልባት ነቲ ቀርኒ ኣፍሪካ እቲ ዝበለፀ ኮንትሪቢሽን ኣበርክቶ ዝገበረ ኢለ ክዛረብ ክእላነ መንግስቲ ኤርትራ በቲ ዝነበሩ ዕድላት ንብዙሓት ኩነታትን ንክዕርያ ሓጊዙ እዩ ብግምጣሉ እተን ሃገራት እያተን ንጥፋት ኤርትራውያን ሰሪሐ እተን ሃገራት ዘይኮኑስ እቶም ፖለቲከኛታት ናይተን ሃገራት እየን ንጥፋት እዩ ሰሪሑ ክንብል ንኽእል ኢና ሓንቲ ብዚኣ ኣሪመ ናይ መወዳእታ ብዛዕባ እዛ ርእሲ ክዛረብ ከለኹ ረጊፀ እያ ክሓልፍ ዝደሊ ህዝቢ ናይ ቀርኒ ኣፍሪካን ህዝቢ ኤርትራ ይበደሉን ንኣብነት ህዝቢ ኢትዮጵያ ወላ እውን ህዝቢ ትግራይ ውሰድ ማዕረቲ ፖለቲካዊ ፀገም ዘለና ነቲ ተሰዲዱ ዝመፀ ሰብ እቲ ህዝቢ ብሕማቕ ይረኣዮ እዚ ክውንነት ክንቅበል ኣለና ኦኬ ኣብ ሱዳን ዘሎ ህዝቢ ማዕረቲ መንግስቲ ዝገብር ዝነበረ ስራሕ ንህዝቢ ኤርትራ ብፅቡቅ ርእይዎ ጥራይ ዘይኮነስ ሓቂፉ ከብኪቡ ናብ ዝደለዮ ክሳብ ዝኸይድ ዝተፃወረ ህዝቢ ወላ እውን ሶማሊ እውን ክሳብ ክንዱ ብቐጥታ ክንብል ኣይንኽእል ኢና ግን ኣብ ቀርኒ ኣፍሪካ ዘሎ ህዝቢ ወላ እውን ኣብ ጅቡቲ ዘሎ ህዝቢ ዓፋር ናብኡ ዝኸዱ ኣለዉ እዮም ስለዚ እቲ ቀርኒ ኣፍሪካ ዘሎ ህዝቢ ንዓና ሕማቕ ኣይገብረና እቶም ፖለቲካውያን መራሕቲ እዮም ኩሉ ግዜ ኣንፃርቲ ሃገር ዝኸዱ ዘለዉ እምበር ህዝቢ ይኮነን ስለዚ ምስ ህዝቢ ባእሲ የብልና እቶም ካብቶም ህዝቢ ጥዑያት መራሕቲ መፂኦም ኣብ ኢትዮጵያ ይኹን ኣብ ሱዳን ይኹን ኣብ ጅቡቲ ይኹን ኣብ ካልእ ኮይኖም ምሳና ሰላምን ሽርክነትን እንተደልዮም መርሓባ ከምዚ ናይ ሕጂ ኣብ 4 ኪሎ ዘሎ ዕንደራ ግን ክንፃወሮ ንኽእል ኮይኑ ኣይስማዕንን እዩ እንተኾነ መንግስቲ ኤርትራ ሓንሳብ እናሓዋሩን ነዚ ጉዳይ እዚ ፈትሒዎ ክሓልፍ ተስፋ ንገብር I think ኣነ ናይ መንግስቲ ኤርትራ መራሕቲ ናይ ኤርትራ ናይ መወዳእታ ቻለንጅ እያ ዘላቶም ዛ ሕጂ ናይ መወዳእታ ብድሆ እያ ዝብላ እዛ ኣቢ ኣንቂድዎ ዘሎ ኣብ ልዕሊ ኤርትራ ናይ መወዳእታ ብድሆ እዩ እዛ ብድሆ እዚኣ ድማ ኤርትራ ሓንሳብ እናሓዋሩን ጠምዚዛ ክሰግሮ ተስፋ ንገብር ምክንያቱ ከይደለናዮ እዩ ዝመፀና ዘሎ ከይደለናዮ ንኽወሩና ኢሎም እዮም ዝመፁ ዘለዉ ስለዚ መንግስቲ ኤርትራ በቲ ዘለዎ ኣጠማምታ ይኹን ኣሰላልፋ ይኹን ካልእ ኩሉ ዕድላት ኣብ ውሽጢ ኢትዮጵያ ዘለዎ ፅልዋ ጥራይ ዘይኮነ ኣብ ቀርኒ ኣፍሪካ ዘለዎ ፅልዋ ተጠቒሙ ነዚ ናይ ኣብዪ ኣሕመድ ዕንደራ ሓንሳብ እናሓዋሩን መፍትሒ ክገብረሉ ተስፋ ንገብር እዚኣ ጥራይ ናተይ ትምኒት ሕጂ ናበይ ክቕፅል እየ ቁሩብ ትለይ ኣብ ናይ ጉዳይ ናይ ሱዳን ከተሓዘ እየ ምክንያቱ ኣብ ሱዳን ሓድሽ ነገር ስለ ዘሎ where the army says it shot down a drone operated by the RSF over the city of El Obeid in North Kordofan state on Saturday. Sources say the drone tried to target military and civilian sites west of El Obeid. The RSF launched a series of coordinated drone attacks on 4 cities controlled by the army on Friday, a day after announcing it had agreed to a US-led humanitarian ceasefire proposal. Meanwhile, a local news agency has reported that poverty in Sudan had increased from 21% to 71% due to the ongoing conflict. It added that 23 million Sudanese now live below. እንታይ ንሰማዕ ኣለና ኣብዚ እዚ RSF ዝበሃል እቶ ጉጅለ ድሮናት ብዘለዎ ቀፃሊ መጥቃዕትታቱ ይቕፅል ከም ዘሎ ወላ እኳ ኣሜሪካ ምቁራፅ ናይ ተኽሲ በፂሐ ኣለኹ እንተበለ እቲ RSF ግን መጥቃዕትናቱ ኣብ አልዑቤድ ኣብ ዝበሃል ናይ RSF ድሮናት መጥቃዕቲ ከም ዝገበራ ንርኢ ኣለና ስለዚ ነቲ ብኣሜሪካ ተሸምጊሉ ተበፂሑ ኣሎ ዝበሃል ዘሎ ምቁራፅ ናይ ተኽሲ ንዑ ኮላይ እናሰገረ ስጉምቲ ዝወስድ ንርኢ ኣለና ልክዕ ናይ እስራኤል ባህሪና ንርኢ ዘለና
ምስ እስራኤል ርክብ ዘሎ ሓይሊ ተኮይኑ ድማ ተመሳሳሊ ባህሪ ከሪ ንቡር እዩ ኢማራት ማለት እስራኤል ምስ እስራኤል ዝቀረበ ዝምድና ዘለዎ ስለ ዝኾነ ነቲ ዝግበር ዝምድናታት ንክጥሕስ ዝኸዶ ዘሎ ጉዕዞ ንርኢ ኣለና ብግምጣሉ ህዝቢ ሱዳን ኣብ ዲቕ ዝበለ ድኽነት ኣትዩ ከም ዘሎ ይንገር እቲ ድኽነት ድማ ይቕፅል ከም ዘሎን ትስቃይ ናይቲ ህዝቢ እናበርትዐ ይኸይድ ከም ዘሎ ኢና ንርኢ ዘለና ኣብዚ ጉዳይ እዚ ድማ ናይቲ ቀርኒ ኣፍሪቃ መራሕቲ ኩላቶም ሱዳን በሎ ደቡብ ሱዳን በሎ ኬንያ በሎ ኣብ ሶማልያ እውን እቲ ፑንትላንድ ዝበሃል ሶማሊላንድ ዝበሃል ኩላቶም እዚኣቶም ምስ ኢማራት ኮይኖም ኣብ ጉዳይ ናይ ኢትዮጵያ ኢዶም ኢትዮም ከም ዘለው እዩ ዝንገር ኣብ መወዳእታ ግን እቲ ኩነታት እቲ ናበይ ገፁ ይኸይድ ኣሎ እንድሕር ኢልና 2 ኣርቲክልስ ክንርኢና ሓደ ኣብዚ ይርአ እዚ ንሪኦ ዘለና እንታይ እዮም ዝብሉ ዘለው ብተደጋጋሚ መፅናዕቲ መምስ ተገበረ ናይ ኢማራት ፊንገር ፕሪንትስ ኣብቲ ኩናት እቲ ይርከብ ከም ዘሎ እዩ ዝንገር ዘሎ ስለዚ ኢማራት ኣብ ማሕበረሰብ ዓለም ኣብ ዩኤን ይኹን ኣብ ካልእ ኣብ ጉዳይ ናይ ሱዳን ኢድ የብለይን ወይ እውን ራእሴፍ ሕግዝ ያለኹን ኢላ ትማጎ ዘላ ክሳብ ሕጂ እንተኾነ እቲ ጭብጢ ተደጋጋሚ ኣብ ዩኤን ይኹን ብካልኦት ኢንቨስቲጌት ዝገብርዎ ዘለው ናይ ሱዳን ዓሸራ ኣብ ኩሉ ኩነታት ናይቲ ኩናት ይረኽብዎ ከም ዘለውን ብኡ መንፅር ድማ እቲ ህዝቢ ኣንጻር ኢማራት ፀቕጢ ንክገብር ብኩሉ መንገዲ ድፊት ይግበር ከም ዘሎን እቶም ምስኡ ኮይኖም መጋበርያ ኮይኖም ዝሰርሑ ዘሎ ሃገራት እውን ፅልዋ ይመፅኦም ከም ዘሎ ንኣብነት ኬንያ continent is the war in Sudan, and you know that the Sudanese army claim that your country is supporting the other side, the rapid support forces. I mean, you had a meeting in February with the RSF and some of its allies. They signed a declaration to create a parallel government. The RSF recently took Al-Fasher in Darfur in Western Sudan, and the UN says there were summary executions, there were murders, there were rapes. ብሓፈሻ ብዛዕባ እቲ አርኤስኤፍ ዝፍፅሞ ዘሎ ገበናት ንዊልያም ሩቶ እዩ ዝሓቶ ዘሎ ዊልያም ሩቶ ድማ ምስ አርኤስኤፍ ርክብ ከም ዘለዎን ወይ እውን ከም ዝተሓባበርን እዚ ድማ ኢማራት ብዙሕ ኢንቨስትመንት ስለ ዘለዎ ኣብቲ ዓዲ ዓብ ፅልዋ ስለ ዘለዋ ኣብ ልዕሊኡ እውን ፅልዋ ከም ዘለዋን ኮንትሮል ከም ዘለዋን ይንገር ኣሎ ትሕቶ ድማ ዊልያም ሩቶ በዚ ጉዳይ እዚ ይሕተት ምዃኑ እዩ ዝንገር ንሱ ግን ኮምፕሊትሊ ንሕና ኢድ የብልናን ባህላ እዩ Kenya is a great democratic country. We are the only place in East and Central Africa where people can come and meet freely from every part of the world. And the meeting that was there in Kenya was a meeting of the civil society, meeting of church groups, meeting of Muslim leaders, meeting of women. ስለዚ እንታይ ዝብል ዘሎ ዊልያም ሩቶ ንሕና ዴሞክራሲያዊት ሃገር ስለ ዝኾንና ኢና ንካልኦት ንእንግድ ዘለና እምበር ኣብቲ ጉዳይ እቲ ኢድ የብልናን ስለዚ ኩሉ እቲ ዝተገበረ ንኬንያ ሓዊስካ ዝግበር ዘረባ ንሕና ኢድ የብልናን ኢሉ ነፍሱ ካብቲ ኩነታት እቲ ከውፅእ ኢና ንርኢ ዘለና ብርግፅ ቀጥታዊ ዶብ ስለ ዘይብሎም ብቐረባ እዚ ንትን ክትብሎ ትኽእል የለን ግን ብዙሓት ሃገራት እንኮላይ በዓል ዩጋንዳ እውን ኣብቲ ጉዳይ እቲ ኢድ ከም ዘለዎም ካብ ብኡጋንዳታት ገይሩ ዝኸይድ ኣፅዋር ከም ዘሎ ዝንገር ኣሎ ስለዚ ናይ ጉዳይ ናይ ሱዳን ብዙሓት ኢዶም ዝእትውሉ ዘለው ናይ ብዙሓት ሃገራት መፃወቲ ግራት ኮይኑ ዘሎ ምዃኑ እዩ ዝንገር ዘሎ ሕጂ ድማ ድሕሪ እዚ ናይ አልፋሽር ዝበሃል ሃገር ከተማ ዘጋጠመ ግፍዒ ዝበሃል ዘሎ እንታይ ጋጢሙሎ ይብሎ ብብዝሒ ኣፅዋር ይውሕዝ ከም ዘሎ ንሱዳን ክሕጂ ናብ ፖርት ሱዳን ብዙሕ ናይ ፅዕነት ነፈርቲ ይመፃ ከም ዘለዋ ካበየን ዝመፃ ዘለዋ ይበሃል ኣሎ ካብ ቀጠር ዝመፃ ኣሎ ካብ ቱርኪዝ ዝመፃ ኣሎ ከምኡውን ንኣብነት እዚ ሓንቲ ናይ ቀጠር ብብዝሒ ትመላለስ ከም ዘላ እዮም ዝነግሩ ዘለው ቀጠር ኣሚር ኤርፎርስ C-17A ዝበሃላ ዓበይቲ ነፈርቲ ማለት እዩ ብተደጋጋሚ ናብ ፖርት ሱዳን ክትወርድ ከም ዝተራየትን there is a noticeable cargo military flights arriving to Port Sudan over the past few weeks ታልፋሸር ካብ ዝሰዓር ብዙሓት ናብ ሱዳን ኣፅዋር የብፅሑ ከም ዘለዎ ከምዚ ኢሎም ብፍላይ ቀጠር ዝበሃል ናብቲ ሰራዊት ሱዳን ኣፅዋር የብል ከም ዘሎን ኣብ ገገሊኡ ድማ ኤርትራውን ሓዊሶም ናብ ኤርትራውን ምምልላስ ይርአ ከም ዘሎ ዝብል ዘረባ ንሰምዕ ኢና ግን I just cannot believe those things ንኤርትራ ኣብ ናይ ኩናት ኩነታት ምሕዋስ ግቡር ተርእዮ ናይ ሚድያ ስለ ዝኾነ እዩ ብሓፈሻ እቲ ኢማራት ምስ ካልኦት ሃገራት ኣፍሪቃ ኮይኑ ዝያዳ ኣብ አርኤስኤፍ ክዕጥቕ ከሎ በዓል ቱርኪ ከምኡ ድማ ቀጠር ዝሕወሶም ዘሎ ስዑድያን ግብፅን እውን እንትኾነ ካብቲ ዝገብርዎ ዝነበረ ሓገዝ ነቲ ሰራዊት ሱዳን እናሓየለ ይኸይድ ከም ዘሎ እዩ ዝንገር ዘሎ ስለዚ እዚ ኩነታት እዚ ኣብ መወዳእቱ ናበይ ገፁ ክኸውን ይኽእል we don't know ግን ፅቡቅ ክኸውን ከም ዘይክእል ግን ግምት ኣለኒ ምክንያቱ መጠኑ እዚኦም ብዙሓት ሓይልታት ኢዶም ዘእተው መጠኑ
እናገደደን ናኸፍአን ዝኸይድ እዩ ናይ መወዳእታ ኣብ ኢትዮጵያ ተመሊስና ብዛዕባ ቁጠባ ጀዋር መሐመድ ዝበሎ ንቀርኒ ኣፍሪካ ማለት እዩ ኣብ ሱዳን ኣብ ኢትዮጵያ ብፀብፃብ ናይ World Economic Forum ዝበሃል ማለት እዩ ድኽነት ኣብ ኢትዮጵያ The UN estimates Ethiopia's population to be 135.5 wow ናይ UN ገምጋም ንህዝቢ ኢትዮጵያ ኣብዚ እዋን እዚ 135.5 ሚሊዮን ከም ዝኾነ ዝግምግም ኢሉ ካብዚኣቶም it is from this total that 129.7 million people or 95.7% are considered to have low income تحد دموز تحد أتاو زلوهم كبابي 96% من حزب إثيوبيا. When Prime Minister Abiy Ahmed talks about economic miracle, he is referring to the remaining 4.3 who are residents of that island of prosperity. جوار غيرو زهر مزلو تري والله دا زول زلو زي صبصاب زي كاب ناي World Food Program WFP زبال زوصيو كاب حزب إثيوبيا تسعان حمشتن شوعات حزب إثيوبيا تحت منابرو ويكا تحت أتاو كم زلو كنجر كله أبي أحمد دما أبي إثيوبيا نقطبا تأمر صرح لنا قبل كله نتوم 4.3 أبتانا بلصقنا دسي زنبرو نعتاتهم مخانويو نابله جوار صبغيرو كارمو نرى لنا بس قداي زدما ممليسو ناباسه زخيد زلو كم مخان متن تيك قطبات ناتبلاشو زخدلو زغباب ناتبلاشو زخدلو حزب إثيوبيا دما أن حنت مرجعات ترفس دما سرقن بلشونا نابزيا سمعوا የሚሰርቀው ሰው ቁጥር በሆነ ፐርሰንቴጅ ካለፈ የሚሰርቀው መሸከም የማይችልበት ቦታ ላይ ይደርሳል። ያን ጊዜ ኮላፕስ ያደርጋል ሲስተሙ። ማን የሰራውን ነው የምትሰርቀው? ራሱ ሲስተሙ ራሱን መብላት ይጀምራል። አሁን እሱ ከሰረቀ እሷ ከሰረቀች እኔ ለምን አልሰርቅም ወደሚለው እንታይ ብላሎ ኣመንጎ ሰራሕተኛታትን ሰረቅትን ዘሎ ሬሽ ወይ ከም ምዕሪት እናተበላሸው እንድሕር ኸይዱ እዚ ማለት ሰረቅትን እናበዝሑ ሰራሕተኛታት ናዋሓድ እንትኸይዶም من ዝሰርሐ ኢኻ ክትሰርቕ ኢሉ ስለዚ እቲ ሲስተም ይፈይል ዝገብር ኢሉ ብዙሕ ሰብ እናሰርቑ ከለዉ ውሕዳት ሰሪቆም ክነብሩ ይኽእሉ እዮም ብልሽውና ገይሮም ፀይቆም ክነብሩ ይኽእሉ እዮም ንሓታቶም ድማ ሕጊ እናረኸቦም እናተኣረሙ እናተኣሰሩ ካብቲ ሲስተም እናወፁ ዝበዝሐ ሰብ ግን ብትኽክል ኣተሓሳስባ ክኸይድ ተጀሚሩ ሃገር ዝኸይድ ኢሉ ኣብዚ እዋን እዚ ግን ሰረቕትን ምዝማትን ምጭዋይን ኣፀቢቑ ኣብ ዝበዝሓሉ ግዜ መን እዩ ክሰርሕ ምስራሕ ትርጉም የብሉን ትምህርቲ ትርጉም የብሉን ኣብ ዩኒቨርሲታት ናይ ኢትዮጵያ ሰብ ምኻድ ኣብይሉ ይበሃል ኣሎ ስለምንታይ ትርጉም የብሉን ዩኒቨርሲቲ ካብ ኣብቲ ዩኒቨርሲቲ 4 ዓመት ተጥፍ ኣብ ቲክቶክ ዕድልካ ምፍታን ኣብ ኢንስታግራም ዕድልካ ምፍታን ኣብ ሶሻል ሚድያ ወይ እውን ብስግረዶብ ጌርካ ንስዑድያ ገፅካ ምኻድ ካልኦት ኣማራፂታት ዝሓሸ ኮይኑ ተማሂርካ ዝመፅእ ለውጢ የለን ዝብል እምነት ኣብ ኢትዮጵያ ብቐንዱ ዝለዓለ ደረጃ በፂሑ ኣሎ ስለዚ ነዚ ይብለሎ እቲ ስርቂ ድማ ትዝበለፀ አይ ቲንክ እቲ ስርቂ ሕጂ ጀመረ ይመስለንን ናይ ስራሕ መንፈስ ብናይ ብልሽውናን ብናይ ድጎማን ብናይ ምጥፍፋእን ጥራይ መንፈስ ተተቐይሩ ካብ ክሰርሕ ሰብ ሰሪዕካ ደሞዝ ክትረክብ ትፅበይ ኣጠፋፊኻ ገለ ምርካብ ዝሓሸ ኣማራፂ ኮይኑ ክስምዖ ይጅምር እንዴት ሌባ ይሆናል ሰው የሚለው እየጠፋ መጥቷል እምነት ያንን መከልከል አቅም አጥቷል አይደል መማር ያንን መከልከል አቅም አጥቷል ህግ ያንን መከልከል አቅም ካጣ ማን ነው የሚከለክለው አክቹአሊ ሰው ያንን ለማድረግ ወረፋ እየጠበቀ ከሆነ ኢትስ ሪሊ ዴንጀረስ ነው ስለዚህ የጋራ ህሊናችን እንደገና ከተኛበት ካልነቃ የግል ህሊናችን ካልነቃ ህሊናን መንከባከብና ማሳደግ ደግሞ ኃላፊነት ያለባቸው ወላጆች ትምህርት ቤቶች የእምነት ተቋማት እና የሞራል ተቋማት Yes, ጉዳይ ሕልና እናማህመንና ቃህመመን እንድሕር ኸይዱ ኣብ መወዳእታ ዝመፅእ ለውጢ እቲ ሶሳይቲ ከም ሶሳይቲ ፌይል ዝገብር ስለዚ መራሕቲ ሃይማኖት ድዮም ቤት ትምህርትታት ድዮም ናይ ስነ ምግባር ኣማኸርቲ ድዮም ዓበይቲ ድዮም ሕልና ናይ ሰባት ንኽሰርሕ ጎስጓስ ክንገብር ኣለና ፃዕሪ ክንገብር ኣለና እንተዘየለ እቲ ሲስተም እቲ ሃገር ፌይል ክገብር ኽእል ብኡ ጌርካ ድማ ንሓትሕትካ እናተባልዓካ ምንባር እዩ እናበለ ዝመክር ዘሎ እቲ ኩነታት ነዚ ይመስል Historic and controversial moment unfolding in Washington. Syria's new president Ahmed al-Sharaa is in the US for a landmark visit days after being removed from a terrorist list and is due to meet President Trump on Monday. Here's a report. تريو زلهم تاريخ يدفصم زلو ماي بحكي تاريخ كمي كم زماسل نغتريو زي تمالي قدم عامت قدم خلت عامت حدا عبي قبر شبرا تباهيلو بمليونات دولارات كشلم ينزل رقيبون أمريكا زركب زبل بسيايم بي FBI زدل زنبر شبيو لومي ناي سوريا مرحو قينو ناب أمريكا آتيو
قبل علتها هاجر زنبرة قدا تلاعيلو حلوف حليفهم لما أمريكا ترى يكونس مس بريزنت أمريكا دونالد ترامب كراهب مخاني زنقر زلو أبحث يصير جزية كم زعينة لوتي أبوليتيكا مرجتي عبت مرتين عن رزلنا قال سبعة دما جورجو تماني تقاومني يركا خمي غير كان منقست هاجر كذا قاف خينكا ناي بوليتيكا مكيار دما ناي بحق زقر مسبالو من البات أبوليتيكا كم زنا أمريكا جيمناستيكس ناي بوليتيكا صوتا ترى فلتني مغنياتو بوليتيكا مالت كالا يشمو انترست مالتيو ربحاناتكا كم هزبي كم هاجر من وحسنت كما كايخل من كربحا كايخل ويون ناشنال انترست ناي هاجركا أبيك حلا يخليو بوليتيكا مالت سمعيتات هيكونن فقر ويكا حونات ويكا بيرسونال ريليشن شيب قال يكون بوليتيكا ربحانا هزبخا ربحانا هاجركا نزوم كوربوريشن زمان ربحانا بيزنسهم من زياده كوحسن لهم يخلي سلازي ابنا ايرتراويان كون كله منكست ايرتراكم مسوحات عريقو يعرقن فراغات because it's about interest من يكن صلايخا من يختي ابزوان صلاي زي كون نعخا ناي كلتي خا صلاي دما حدا مزخون نخلتي خا نهزب خان بوليتيكا خان دما زقرار نطبታት تفطر كله بوليتيكا يبحال زي منكست ايرترا قال سبالو منكست ايرترا كو بمتكل طراي زغيد نو منكست ايرترا مسربحو يزغيد منكست ايرترا نبعلو مسربحو يزغيد مس امريكا ولكو عرق ندلنا سلازي بوليتيكا دما كوميك كون زغبو مس ግብጽ ስለምታይ ዕምቆ ዘሎ ዝምድና ንገብር ኣለና ስለዚ ኣብዚ ቻነል ክንርኢ ከለና ንስለ ፖለቲካ ጥራይ ኮነስ ምስኩንነት ናይ ዓድና እውን ከነተሓዞ ክንክእል ኣለና ፖለቲካሊ ሳቪ ክንከውን ኣለና ንቅሓት ክልወና ክኽእል ኣሎ ኤርትራ እንተ ኣበይ ዘርባሓ ክትብል ኣላ ልክዕ ከምቲ ኣሜሪካ ትፃወቶ ዘላ ትማሊ ሰይጣን ትብሎ ዝነበረት ሎሚ መልኣኽ ጌራ ሽልማትን ፍሉይ ኦነርስ ጌራ ብፍሉይ ኣገባብ ትቕበሎ ዘላ ከም ትሪእዎ ዘለኹም መራሒ ናይ ዶናልድ ትራምፕ እዚ ዶናልድ ትራምፕ ትሪእዎ ዘለኹም ናይ ዩሮፒያን ዩኒዮን ኮሚሽን ፕሬዚደንት ዘላ ክረኽባ ይደለየ ኤውሮፓ ስታዓንዲ መሓዞም እያ ግን ናይ ሱርያ ንክረክብ ግዜ ኣለዎ ስለምንታይ it is about interests ንስኻ ንዓኻ ብምርካብካ እንታይ ረብሓ ኣለዎ ንዓኻ እንተጓኒካ እንታይ ክሳራ ኣለዎ ይትሕቶ ንዓኻ ሰላም ስለ ዘይበለካ ወይ ንዓኻ እንተዘይዓደመካ ዘይከስርቲ ኮይኑ ግዜኡ ከጥፋልካ ይደልን እዩ ስለዚ ናይ ሓቂ ዘገርም ኩነታት እዩ ዝበሃል ዘሎ ንእሽተይ እስከ ተመሊስና ንረኣዩ ኣብዚ ከም ትሪእዎ ኣለኹም ነቶም ትማል ድሃድንዎ ዝነበሩ ወታደራት ናይ ኣሜሪካ ምስኣቶም ባስኬትቦል ክፃወት ድማ ተራእዩ ዝበሃል ዘሎ እዚ ቪድዮ እዚ ቫይራል እዩ ኮይኑ ዘሎ ዓብ ትምህርቲ ናይ ፖለቲካ ድማ ኢና ንርኢ ዘለና ኣብዚኣ እውን ካልእ ዶኩመንታሪ ተገይሩ ነይሩ ብዛዕባ The foe who became a friend, a long-standing opponent of the US, beginning the process of becoming an ally. During a visit to Saudi Arabia, President Trump seeking out and shaking hands with the new president of Syria, a clear signal of a new era in relations. There is a new government that will hopefully succeed in stabilizing the country and keeping peace. كم نريد لنا زي أب سعودية بتراقبلو بعد سعودية زجبر وشم قلنا يوم سلزي سعودية وين أجد استرا كم زلوين أنفلد قبل سوريا زنبرة جدا كم زل على وين الجرالو أبكو طبعا وداق مهندساتنا يتحجر دما بزح حجز كجبر أو عيت جبرالو اللي يقول لك إسرائيل دليت أنت جبركم ما يتحطوا إسرائيل دما دليت إسرائيل دليت وما بزجبروا لي درجة بس يعملوا وتهدروا عقبنا أتوم نكى عبي كل زكال عينت مكل خالات يجبرالو أنت تتكالجن تمالي سيد أو تجيرهم زقطر وزنبر لومي كمل أخ قطيرهم بزن بتن كعجبون كحجزون جدا كالعلولون بزعبو مجوس خون كالات كسونولون تمالي جلبيا جير على القاعدة زبل وزنبر لومي بادلا جيركا تنكسا قسمو ناي مودرنتي ناي حجر هنسات هيرو تباهيلو كجلتن standing ovations كوهابون نرزلنا زيت تمال سؤالنا تزنبره stop this terrorist محمد جولاني يدبهال زنبره هجي كالي شم كيروم له محمد الشرافدي ولا قال زبل يلن بقى كلك يركا كدان كيركا ماسك غيركا كم قدوس غيركا عالم كتؤمن له تفتن كونتاتنا نرزلنا incredible politica ናይ ኣሜሪካ እንታይ ከም ዝመስል ድማ ኣብ ሪል ታይም ኣልሸራዓ በሃል ብሕጂ እቲ መራሒ ኣልሸራዓ ዝብል ሽም ሒዙ ዘሎ መስለኒ ኣብዚ እዋን እዚ ካብቲ ናይ ግብረ ሽበራ ሊስታ ተሓኺኹ ይመስለኒ ትማሊ ከምዚ ነይሩ ዓለም ከመይ ኢላ ነዚ ኩነታት እናረኣየት ትግረም ኣላ ግን ምግራም ካድላ እዩ ከም ዶኩመንት እውን ክትሓስ ስለ ዘሎ ኢትስ ኢንክሬዲብል ኣብ ዩኤን ክዛረብ ንኣሜሪካ ሕሉፍ ሓሊፍዎ ድማ ሕጂ ምስ ዶናልድ ትራምፕ ቀጥታ ክራኸብ ምዃኑ ይንገራሉ
نزو كل رئي خادمة بوليتيكا كميلو كم زكاير كتجمد تخل نسوريا كم زيلو نحقق فقلون كندا زقبر زل سمو. The history of nations, certainly the history of Canada, is punctuated by such times when our actions can be decisive, and we're in one now. To be clear, we're in one now. Technological change is accelerating rapidly. The world has become more dangerous and divided, and that decades-long process of an ever closer economic relationship between Canada and the United States is over. The Prime Minister of Canada زليو ماركانيز بالتاي بلالو كل تي عالمنا كايدا زنبره انا تغير يد مص زلي بلكم الله السيمبل از ذات نغرات كم قدم يكون كندا كم قدم كتكون يكونتن مخنياتو تتفلط كندا تسدي تالز مصخا ويون كندا زبل حجر مس امريكا ايدن غانتن كوينو سرع زنبر حجر قطباناتو دما ملو بملو اب امريكا زقع زنبره سكيورتي ناتو اب امريكا زقع زنبره سلازي امريكا دما دونالد ترامب قصالي غزي دحر غزيني كندا بيلا غير يهرمالو هاجر ديكونكم ستيت كتكونوا لكم مبل 50 حدن ستيت نا امريكا كتكوني يزدليكم بمبال نغيروا مالو امبن دحر لكم دما كل زنبره زمدناتات حصري تعريف ابرس تعريف كدكركم يلوم ريورد لهم تمرحنا كندا دما مس امريكا زنبرنا زمدنا is over بلو مالو سلازي دحر حجي اب امريكا زلنا تصفاتات قريفنا كم بحدش نفسنا كنحنس كنفتنينا مسكاله عالم دما كم حاده نفسه زقال هاجر كوينا كنقصلينا كندا بزح شجرات اغاطيموالو مخنياتو فاونديشن اي تقطباناتو فاونديشن فاندامنتالس ناتو ناب امريكا تصقعي نيرو ناتو ጸጋታት ናቱ ኢንዱስትሪ ናቱ ናሽናል ኢንትረስት ዝሓለዋ አካይዳ አይነበሮ ምስ አሜሪካ ዘሎ ዝምድና መመሊስካ እንቆዝ ዝውስኾዩ ስለዚ አበይ ዝያዳ ንምንጋት ፕሮዳክቲቪቲ ናትና አበይ ያለና ተባለ ዝኽየ ዝነበረ እምበር እዝን ተጋጢምና እንታይ ክንገብር ነልካ በመሰረቱ ንግዚኡ ናከሰርካ ግን ናትካ መሰረታዊ ቴክኖሎጂ ናትካ መሰረታዊ ፕሮዳክሽን ክትገብረሉ ትኽእል መንገዲ አይተሓሰበሉ ነይሩ እቶም ኩሎም ባላ ገይሮም ምሁራት ደኳትር ዝመስሉ ነዚ ፋንዳሜንታሊስት ሒሶም ይኸዱ ነይሮም reality check መጽዩ ምስ ሓረሞም ሕጂ ከምዚያ ትሪዋ ደለኹም ካናዳ ንዝመጽ 10 ዓመት ከቢድ ይከውን ምናልባት ድሕሪኡ ግን ጸጋታት ስለ ዘለዎት ሃገር መሰረታቶም ሃኒጾም ሓያል ሃገር ክኾኑሉ ዝኽእሉ ኣነ ኮሚሌ ዛምን ካናዳ ሓያል ሃገር ንክኸውን ጸጋታት ኣሎ ኤውሮፓ ሓያል ኮይኑ ንክቕጽል ከቢድ እየ ዝብል ምክንያቱ ኤውሮፓ ጸጋታት ይብላ ጸጋታት ይብላን ጸጋናታት ትምህርቲ እቲ ቴክኖሎጂ ትምዕባለ ገለመለይ ነይሩ ሱኻ የለን ትሰብ ይወልድ የለን ህዝብና አረገ ይኸይዳሎ ንሽተይ መልሰይ ብዙሕ ይውለድ የለን ጸጋታት ዘለዎም የለን ቁር ሃብቲ የለን ስለዚ እቲ ፈጠራውነትና ጎደለ ይኸይዳሎ ኢንዱስትሪናቶም ናሞ ተኸይዳሎ ብግምጣሉ ካናዳ ነዳድለዎም ገለለዎም ብዙ ጸጋታት ስለ ዘለዎም ክትንሱ ዝኽእሉ ኮይኑ ይስማዕ As a consequence of particularly that last point, many of our former strengths based on our close ties to America have become our vulnerabilities. And this is happening fast. This is not a transition, it's a rupture. And it means that our economic strategy needs to change dramatically and rapidly. And that's the context, that was the context for Tuesday's budget, the first of our government. Now, exactly. ዳታ ታንብላት አና هنا በኻለ መንገዲ ጽቡቅ የርግሊጽ by the way እዚ ሰብዚ ምሁር ይውድ ተራሰቡን አይኮነን ስለዚ ኩልቲ ናይ አሜሪካ ናይ ካናዳ ኢልና ስትሬንግዝ ወይካ ኃይለለና ብቃት አለና ኢልና ንዞራ በዝነበርና ኩሉ ንሱ ሽግርናትና ንሱ ኮይኑ ኢሉ ምክንያቱ ሽርክነት ምስ አሜሪካ ዝነበረው ሚት ስትሬንግዝ ናቶም ነይሩ እቲ ሽርክነት ምስ ተሰበረ እቲ ስትሬንግዝ ተባሂሉ ዝቁፅር ዝነበረ ዊክነስ ተቀይሩ vulnerability ተቀይሩ እዚ ሓደጋ ጸገም ድኽመት ናቶም ተቀይሩ ስለዚ ካብ ነዚ ኩሉ ሃኒጽካ ምስ ቻይና ክትገብርካ ምስ ቻይናውን ጸገም ኣሎ ምስ ኤውሮጳ ክትገብር ኤውሮጳ ከማኻ ድመውድ ደሎ እዩ ስለዚ ክልተ ኢኻ ናበይ ክትከይድ ትኽእል ብኩሉ መንገዲ ናበይ ከም ትጥምት ሃገር ከቢድ ዝኾነ ታይም ኦፍ ሬክኒንግ ብልዎ ናይቲ ኩሉ ትኸዶ ዝነበርካ ኣብ ብዝንቡዕ መንገዲ ተኸይድተ ነርካ ሪያሊቲ ቼክ ኩንነት በቅ መሰበለካ ኣብ ቅድሚ ዓይንኻ ከምዚ ሕጂ ሰም ዝኾንዎ ዘለዉ እዩ ግን ካናዳ maybe they can struggle fix ክገብርዎ ዝኽእሉ ኮይኑ ይስምዓኒ but it's gonna take a lot of courage and ስራሕ ብዙሕ ከድልዮ ምዃኑ እዩ ዝንገር ዘሎ ናብ ኤውሮጳ ክንሰግር ሕጂ U.S. military has killed dozens of people in recent airstrikes against alleged drug smuggling boats in the Atlantic and Pacific. The Trump administration has labeled it a war against narco-terrorists to curtail the flow of drugs into the U.S. The attacks will be among the issues discussed by leaders of the European Union and the community of Latin American and Caribbean states. They're also expected Donald Trump ni drugs ወይ ካ ሓሽሽ ወይ ካ እዚ ኣጻፋርስ ካብ ላቲን አሜሪካ ዝመጽእ ንምክልኻል ኩናት ኣውጀሉ አንጻር ሜክሲኮ አንጻር ኮሎምቢያ አንጻር ቬኔዙዌላ ዝኾነ ይኹን ጀላቡ ይኹን ገለታት ንዑ ሒዘን ዝኸዳ ድማ ብሰራዊት ናቱ ይሃርመም ኣሎ እዚ ኩሉ ኒ ኣጻፋርስ ዝፈርድ ዘሎ ናበይ ክሽየጥ እዩ
ምክንያቱ it's a big business እንታይ ገጋጥም ኣሎ ናብ ኤሮፓ ክውሕዝ ጀሚሩ ለይብሎ ኤሮፓ ድማ ዓቕላ ፀይብዋ ኣሎ ናይ ኣሜሪካ ፃውጡ ትገብሮ ዘላ ተዕፀፋርስ ተተጠውዩ ናብ ኤሮፓ ይመጽእ ስለ ዘሎ ኤሮፓ ከቢድ ዝኾነ ብድሆ ገጢሙ ኣሎ ንዕኡ ንምቁፅፃር ድማ ብዙሕ ስራሕ ይግበር ከም ዘሎን ግን ንኩሉ ክትቋፀሮ ኣዝዩ ከቢድ ከም ዝኾነ ይዝንገር ዘሎ ስለዚ ኤሮፓ ኩሉ እቲ ኣሜሪካ ሽግረይ ክፈትሕ ኢላ ትወስዶ ስጉምቲ ናብ ኤሮፓ ይዝቕየር ከም ፀገም ኩሉ እቲ ኣሜሪካ ንዓይ ፀገም ኮይኑኒ ኢላ ተሪር ስጉምቲ ተወሲዳ ናብ ኣሜሪካ ታሪፍ ክትብል ከላ ኢንዱስትሪ ናታ ንክትረክብ ንኤሮፓ ይትመቕፃዕቲ ንሓሽሽ ክቋፀር የተላ ተሓሽሽ ናብ ኤሮፓ ይዝውሕዝ ዘሎ ንኩናት ናይ ዩክሬን ኣነ ነፍሰይ ክኽእል ባዕኹም ትፈልጡ ዘሎ ባጀት ናብ ኣሜሪካ ናብ ኤሮፓ ይዝውሕዝ ነዳዲ ናይ ራሻ ከይትገዙ ገለገለ ክበሃል ከሎ ሰብ ነዳዲ ኣሜሪካ ይሸጡ ኣለዉ ኤሮፓ ግን ሕሱር ዝገዙ ዝነበሩ ክቡር ንክገዙ ይግደዱ ምስ ቻይና ንግዲ ከይትገብሩ ክብልዎም ከለዉ ቻይና ኣብ ዕዳጋ ኣገዳስን ምስ ቻይና ይበኣሱ ኣለዉ ኩሉ እቲ ኣሜሪካ ትወስዶ ስጉምቲ ብግምጣሉ ንኤሮፓ ሽግር ኣብ ርእሲ ሽግር እናኾና ይኸይድ ከም ዘሎን ኤሮፓ ኣገለ ፖይንት እቲ ብሬኪንግ ፖይንት ዝበሃል ዘሎ ምናልባት ኤሮፓ ናብ ከቢድ ኩነታት ክትከይድ ከም ትኽእል ዝንገር ዘሎ ስለዚ ነዚ ኩነታት እዚ ኣስተውዒልካ ምርኣይ ተጠንቂቕካ ምርኣይ ኣገዳሲ ይከውን ብፍላይ ንደቅና ድማ ክንጥንቀቕ ኣለና መጠን እቲ ሓሽሽና ናብ ኤሮፓ እናተደፍአ ዝኸደ መጠኑ ድማ ብብዝሒ ናብ ኤሮፓ ክረአ ይኽእል እዩ ካበይ ከም ዝመፅእ ተሓሽሽ ከም ትሪእዎ ዘለኹም ፔሩ ቦሊቪያ ኮሎምቢያ ካብዚታት ዝብገስ ኤኳዶር ኣሎ ፓናማ ኣሎ ከም ድማ ኮስታሪካ እቲ መስመር ከመይ ኢሉ ናባቶም ከም ዝመፅእ እዮም ዝነግሩ ዘለዉ ናብ ኣፍሪካ እንተኸይድካ ጋና ጊኒ ሴራሊዮን ሴነጋል ብሓፈሻ ኣዝዩ ኦርጋናይዝ ዝኾነ መጥቃዕቲ ከም ዝኾነ እዩ ዝንገር ዘሎ ኤሮፓውያን ድማ ካብ ግዜ ናብ ግዜ እቲ ሽግር እናበኣሰ ይኸዶም ከም ዘሎን ኩሉ እቲ ፀገማት ድማ ናብ ስደተኛታት ኣልጊብካ ስጉምቲ ምውሳድ እዩ ዝስምዑ Doesn't look like a slum, but the Danish government has officially classified this Copenhagen suburb as a ghetto. We got a letter that we can't have any more residents here in Denmark. We are not allowed to be here anymore, and Danish government won't renew our residence. Danish MPs voted by 70 to 24 to move refugees arriving on Danish soil to asylum centres in a partner country, potentially outside Europe. I will be very frank. People come from coming outside who commit serious crimes and do not respect our value and way of life. I don't think they have a place in Europe. This is ዴንማርክ ዝበሃል ሃገር ናይ 6 ሚልዮን ህዝቢ ኮይኑ ኣብ ልዕሊ ስደተኛታት ብፍላይ ድማ ሓተቲ ዕቑባ ተሪር ስጉምቲ ክወስድ ጀሚሩ ኣሎ ዴንማርክ ዝበሃል ስትሪክት ዝኾነ ፖለቲካ ዘለዎ ሃገር ምዃኑ እዩ ዝፍለጥ ኣብዚ እዋን እዚ ድማ ኣብቲ ሃገር ድሕሪ ሕጂ ዝኾነ ይኹን ዕቑባ ንክቕበሉ ሸውሃት ከም ዘይብሎም እዮም ዝነግሩ ዘለዉ ባይ ዘ ወይ ነዛ ሪፖርት እዚኣ መንግስቲ ናይ ዩኬይ ንዓነ ክኽተል ክጥቀመላ ምዃኑ ክገልጽ ቀኒ ኣሎ ስለዚ ስዊዘርላንድ ድማ ምናልባት ቀዲሞሞም ተዘየለው ነቲ ናይ ዴንማርክ ኣብኡ ከለዉ ኣዶፕት ክገብርዎ እዮም ምክንያቱ ፅንዓት ናይ ስደተኛ ኩሉ እቲ ኣብ ኤሮጳ ዘሎ ፀገም ስደተኛ ዝገበሮ ኮይኑ ዝስምዖም ፖለቲከኛታት ብዙሓት እዮም ምክንያቱ ንፖለቲካዊ ኣጀንዳ ፅቡቅ ገይሩ ስለ ዝጠቕሞም ስለዚ ዴንማርክ ዘለኻ ወቻውት ሙሉእ ኤሮጳ ዘለኻ ድማ ልዑል ጥንቃቐ ከድልየካ እዩ እዛ ፕራይም ሚኒስተር ድማ ኣብ ስደተኛታት ኣብ ዩክሬን እንተኮይኑ ኩናት ጥራይ ትብል ክትከውን ከላ ነታ ናይ ኩናት መንፈስ ናታ ንፑቲን ክስዕር ስለዘይካለት ይመስለና ናብ ስደተኛታት ቀይራታ ዘላ Shock to the world. We can't promise zero asylum seekers, but we can set that vision and do what we can to implement it. Not fewer refugees. ስለዚ 0% ናይ ስደተኛታት ናይ መቕባል ፖሊሲ ክኽተሉ ከም ዝኾኑ እዮም ዝነግሩ ዘለዉ ዝኾነ ስደተኛ ኣብዛ ዴንማርክ ዘሎ ድማ ብዝተፈላለየ መንገዲ ገሊኡ ንሩዋንዳ ወሲድካ ዩኬይ ዝጀመረቶ ፖለቲካዊ ሩዋንዳ እዞም ዴንማርክ ክጥቀምሉ መሪፆም ነቶም ናይ ዕቑባ ሓተቲ ዘለዉ ናብ ሩዋንዳ ሰዲድካ ትጉዳዮም ኣብኡ ከም ዝእለ ትገብር ስለዚ ድሕሪ ሕጂ ፀገማ የጋጥም ንኸውን ፀገም ተጋጢሙ ዕቑባ ክትሓትት ናብ ኤሮጳ ምምፃእ ክሳዕ ክንደይ ከቢድ ክኸውን ከም ዝኽእልን መጀመርያ ክቡር ኢና ብኡ ክትመፅእ ምስ መፃኻ ድማ እንታይ ከጋጥመካ ከም ዝኽእል እንሆ እቲ ኩነታት ኣቐዲምና ነነግረኩምን ነርእየኩምን ኣለና ምክንያቱ ኣብ ዘይተደልየ ክሳራ ክትኣትዋ ይንደልየኩምን ኢና ልኩሉ ድማ እቲ ናይ ዕቑባን ካልእን ጥራይ ዘይኮነ እቲ ፀገም ኮይኑ ዘሎ ኣነ ዝያዳ ሰብ ከስተውዕለሉ ዘድሊ ቴክኖሎጂ ድማ ነቲ ዝርከቡ ስራሕ ካብ ግዜ ናብ ግዜ ይምንጥሎ ስለ ዘሎ እንታይ ከም ንኸውን እውን ዋላ እቶም ኣብዚ መፂና ዘለና እንታይ ክንከውን ኢና ኣፀቢቕና ኣዕሚቕና ክንሓስበሉ ዘለና ኮይኑ ይስምዓኒ I mean, we do get into some existential questions here. In a benign scenario, we probably none of us will have a job. There will be, but in that benign scenario, there will be universal high income
not universal basic income, universal high income, there would be no shortage of goods or services. And I think the benign scenario is the most likely scenario, probably, 80% likely, if you ask, in my opinion. The question will not be one of lacking goods or services. You'll have እንታይ ዝብል ዘሎ እቲ artificial intelligence እንታይ ክገብረና ይኽእል ኸውን ኢሎም እዮም ዝሓትዎ ዘለው ደቂ ሰባት ኣብ ከመይ ዝበለ ኮንፈረንስ ይኻረይዎ ኣበይቲ ምሁራት ዝሳተፍሉ ኮንፈረንስ ይዛረብ ዘሎ ናይ መብዛሕትና ስራሕ ክምንጥሎ ይኽእል እቲ AI ይብል ኣሎ ናይ መብዛሕትና ስራሕ ክምንጠል ይኽእል እዩ ግን ሰብ እንታይ ክገብር እዩ እንድሕሪልካዮም እቲ ቁጠባ ካብቲ AI ዘምፅኦ ዘሎ ገንዘብ ኣኹል ኣታዊ ክህልዎ ስለ ዝኽእል universal income basic ደኮነሲ high income ንኹሉ ሰብሲ ደሞዝ ክወሃቦ ይኽእል እዩ እቲ ሕቶ ናይ ገንዘብ ፀገም ክኾን ኣይክእልኒ ምክንያቱ እቶም ሮቦታትን እቲ artificial intelligence ንሕርሻ ድዩ ንካልእ ሰርቪስስ ብዝሓሰረ ዋጋ ክገብሮ ስለ ዝኽእል ሰባት ንኽነብሩ ክከብዶም ኣይክእልኒ እቲ ዝቐንዲ ክበድየ ዝብሎ ኣነ እንታይ ኢሉ ሰብ ስራሕ ተዘይብሉ ከመይ ኢሉ ክነብር ይኽእል ዝብል ሕቶ እዩ ካልኣይ ድማ ደቂ ሰባት ካብ እንስሳታት እንታይ ዝፈልየና እዩ ዝበሃል ብልሒ ስለ ዘለና ክንሓስብ ስለ ንኽእል ካባና ዝበልሕ ሮቦትን ማሽንን ነዚ ቁጠባ ከኣልየ ተጀሚሩ ንሕና እንታይ ኢና ክንከውን ካብቶም እንስሳታት እንታይ ክፈልየና እዩ እቲ ካባና በሊሑ ነቲ ቁጠባ ከመሓድር ዝበሃል ዘሎ ሮቦትን artificial intelligence ከ ምናልባት እቲ ድኻምነትና ምስ ፈለጠ ክላገፀልና ይክእል እንዶ there are so many questions ከበድቲ ሕቶታት ብቐሊሉ ክምለሱ ዘይክእሉ እዚ ዝብሎ ዘሎ ንኣብነት ገለገለ ሰብ ኣሎ እቲ artificial intelligence ናተይ ስራሕሲ ዝወስደ ይመስለንን ዝብል ሰብ ኣሎ ሓቂ ኢኻ ከምኡ ትብል ምክንያቱ you haven't seen it እንታይ ዓይነት ዓቕሚ ኣለዎ እቲ AI ክሳብ ዘይፈለጥካ ብትክክል ናይ መን ስራሕ ክውሰድ ናይ መን ስራሕ ዘይውሰድ ክንፈልጥ ኣይንኽእል ኢና ግን ብተደጋጋሚ ንሪኦ ዘለና ግን እንታይ የርእየና ኣሎ እቲ AI ዝበሃል it's such a powerful tool ንመብዛሕትኡ ዓይነት ስራሕ ክምንጥል ዝኽእል ዓቕሚ ዘለዎ ምዃኑ ኢና ንርኢ ዘለና ንኣብነት ኣብዚ ረአዩ መኻይን ትዝውር ዘለካ እንድሕር ኮይንካ ትራክስ ዝውር እዘን ትሪእዎን ዘለኹም ትራክስ ድራይቨርለስ እየን ብዘይ ኣውቲስታ ክኸዳ ዝኽእላ ምዃነን እዩ ዝንገር ዝኻ እንታይ ዘርእየካ ማለት ኣውቲስታ ከድልየን ኣይኮነን ኣውቲስታታት ከዓ ሓደ ካብቲ ብብዝሒ ሰብ ዝሰርሓሉ ዘሎ እዩ ኣነ ዝገረመ ክልል እያ እዚ ረእይዎ እንዳ ቀምቃማይሲ ቀምቃማይ ማሽን ክፍልዩ ኢልካ ሓሲብና ንፈልጥን ኢና ግን እዚ ረእይዎ ርእስኻ ትእትዮ ኣትም ሰባት ገለ ክንርኢና እኮ ርእስኻ እቲኻ ረእይዎ ከምዚያ ገይሩ ኣሚንካ ኣብዚ ማሽን እቲኻ ኣብ ውሽጢ ሰከንድ ዘለኻዮ ስታይል ቀምቂሙ ነቲ ፀጉሪ ሃልዩ የውፃእካ ይወፅእ ማለት እዩ this is crazy ስለዚ እቲ ዘሎ ቴክኖሎጂ እንታይ ክገብር ከም ዝኽእል ኤሌክትሪክ ካርስ ንርኢ ኣለና መኪና በዓልኻ በዓላ ትኸይድ ኣብ ፓርኪን በዓላ ፓርክ ትገብር ነዚ ናይ ዓበይቲ መኻይን ድማ ከም ዝትርእይዎ ዘለኹም ባዕሉ ክሰርሓሉ ዝኽእል መንገዲ ስለዚ ኣብ ኩሉ እቲ ቴክኖሎጂ ነተን ናይ ህንፃ መኻይን ወይ እውን ናይ ዕደና መኻይን እንትኾና ባዕለን ክሰርሓ ከም ዝኽእላ ኢንዱስትሪ ፋብሪካታት ናይ መኻይን ዘፍሪ ብዘይ ሰብ ዝሰርሕ ኣብ ቻይና ልሙድ ተርእዮ እዩ ኮይኑ ዘሎ ስለዚ ኣብ መወዳእታ ደቂ ሰባት እንታይ እዮም ክሰርሑ ብኸመይ ኢና ክንነብር ንዝብል it's gonna be very interesting because ኩሉ ነገር እንድሕር እቲ ማሽን ክወስዶ ኮይኑ ደቂ ሰባት እንታይ እናሰርሑ እዮም ክነብሩ እንታይ ክኸውን ሂወቶም I don't know I don't have an answer to that ግን ኢሎን ማስክ ብዙሓት ሰባት በዚያ ዘረባ እዚኣ ኣሰንቢዱ ከም ዘለኹ ነግረኩም There's perhaps still a role for humans in that we may give AI meaning. Term, any job that somebody does will be optional. Like if you want to do a job as kind of like a hobby, you can do a job. But otherwise, the AI and the robots will provide any goods and services that you want. Okay, so you see. ደቂ ሰባት እንታይ ክሰርሑ ምዃኖም ዝፍለጥ የለን ኩሉ እቲ ስራሕ ከም ሆቢ ናትና ከም ስፖርት ጌርኩም ክትርእይዎ ኣለኩም እምበር ዝበዝሐ ስራሕቲ AI ክወስዶ ይብለና ኣሎ ናይ ዓለምና ዝሃብተመን ዝበልሐ ሰብ ምዃኑ ዝንገረሉ ሰብ እዩ ዝነግረና ዘሎ ተራ ሰብ ኣይኮነን ስለዚ እንታይ ዳ ክኸውን ንዝብል መቸም ማስ ክኸውን እዩ ኩነታት ኣይንፈልጥና ግን we have to be careful ምስ ኣካይዳናትና ብፍላይ ኣብ ቁጠባናትና real money is going to come in 2 or 3 years now is when you need to be panicking for money Not when crypto was spiking and everyone was talking about it and every dummy was making money. Then it's too late. You need to be panicked now, make money now, stack your bags now. Stick to the basics. Ethereum,
أندرو تيت بتوان تسألون بزي قدس زا فيديو زيا أبل تشهر إسران كل التاني تزاريبوا بيتكوين شعو كندا نيرو 16 شح وريد نيرو زا فيديو زيا أنا لك عبتاك زيا تزاريب الله كريبتو كورس بعد ما شعية جميرة يعني دمجية جميرة مالت قد ما عصرت عمتها يكون كون جميرة إسرع إسران كلتاني جميرة مودات أنا إسران كلتان 16 شح كلا تا كورس جميرة لومي يعني 100 شح 200 كلتان شح 200 إسران شح بس هني رات سام بوينت سلزي كاب إسران كلتان تمالي نيرو كم سلس عمتي دارجا نوفمبر إسران كلتان زي نيرو كاب إسران كلتان كسب إسران حمشن كاب 16 شح ناب 100 إسران شح زخدة أسد دحر 5 عمت دحر 10 عمت انتاي كوني لكم جست حسابوا مو زاد اللي سكم توصلوا اندرو تيت بزا فيديو زيا بزح سب يزخبرو نعو سميعهم انفست قبروا عابلوا طقيرهم نباخذكم لما نبصح لنا كل جزء زنبر زربا سب زخونه تتقاموا لكم نغط حنت كلاش يتوقسنا حنت تيت يبلك الله حنت تيت درون متقعتون اي تخايدن مالك ديني درون متقعتي حنت ام الله توكيسا بقدمنا توكيسا ولا تزلموا ما فدرال هو جنرال دسكاو نفتات قاعد حنتي تساتي خذولو بزعي بحال متس ازي حسيتي تايم زلك لمينا انا حسيت انا ينوركن عليه ፍጹም አይኖርኩን ምንም ፍጹም በቃ ሐሰት ይዚ ለዚህ ብሩን ምንም ወታደር እንደ ተዝሆነ ስታሽግረለው እዚህ ቆና ዘዋህሉ መጨርባሪው አጣጫነ መቀያሪው በቃ ናይ ንግድ ነገር ወንጌረው ማያም እጅ መስጠትማ ነጮች ይቅርባችሁ አትችሏቸውም ብለውናል ይቅርባችሁ አትችሏቸው 250 ሺህ ሰው አዘጋጅተዋል ድሮም ደርግ አሸንፈዋል እነዚህ አይቻሉም እጅ ስጡ ነው ያሉን ፈረንጆች እጅ መስጠትማ ያ ወላጆቻችን አይደለም እጅ ከመስጠት አንድ ቀን ማደር የለንም ብንም መሞት አለብን ብለን ነው ወደ እጅ መስጠት የርሶ مسكينة جولا بكا خمتري ور اللهم يوم إيد محابسيناتنا تاريخنا بوتاتنا يكونني تبل زلا دايمن دا ها دايمن دا يزيد زخلو باش حد قصر تمال رايس انه ويحكي كتكا ابستغرايبز قبركها كوينات بشحت زتمار خلكاسي حجي ما فانو معلتا وزمار خكازلوسي انتا زم سبازياتهم سي امبردو ناي سب حفرت علوميو ولا كوينا متحزسي نالهم زلنا نملسنا بتكوينات دبلو زلهم ተደጋጋሚ ግን በላ ጌሮም ካርሞይና እንሰምዕ ዘለና ነትጁላ ዝባል ነገር የለም የድሮን ጥቃቱም እንደዚሁ ጋብ ያለ ይመስላል ነገር ግን አንዳንድ እንቅስቃሴዎች እንዳሉ ነው ምንሰማው እስቲ ምን አሉ ምናልባት የትግራይ ነጻ ሰራዊት የሚባለው በአፋር ክልል እየሰለጠነ ወይም ደግሞ እየተደራጀ ያለው ኃይል ሙሉ በሙሉ ወደ ትግራይ ገብቻለሁ ካሁን በኋላ አፋር ላይ አታገኙኝም እያለ ነው እስቲ ምን አሉ አዳዲስ መረጃዎች በሳይ እንግዲህ ከአራት ቀናት በፊት በአፋር ክልል የነበሩ ህወሓት ላይ ተገንጥለው የነጻ መሬት ላይ ተደራጅተው የነበሩ ከህወሓት ያቆረፉ ኃይሎች የህወሓት ኃይሎች ወደ አፋር ክልል ዘልቀው በመግባት እነዚህን ኃይሎች መምታታቸውን ይታወሳል እንታይ ዝበሃል ዘሎ እዚ ኣብ መንጎ ክልተ ሓይልታት ናይ ትግራይ አብይ አሕመድ ናይ መወዳእታ ዝደልያ ዝነበረ ልክዕ ከምትና ኣምሓራ ንሓትሕዱ ዘባልዖ ዝነበረ ነቲ ትግራይ ዘባልዖ ዘሎ ኦሮሞ ከምኡ ንትግራይ ድማ ተመሳሳሊ ገይም ዝነበረት እቲ ሓራ መሬት ዝበሃል ህወሓት ከም ኣትዩ ኣብ ዝግብኦ ቦታ ከም ዝሃረሞን ካብቲ ዝነበረ ቦታታት ብሕማቅ ህድማ هادي كم زوجن اتنا يا محرم ميديا يجي زارب زلو اتنا يا محرم ميديا كم زكبل كلون بعلو انتايز تنبه حرام ريت زكبر زلو صوتا ترديوم كم زلو ترايدي كونسي اسلالفاناتو مستناي تግራይ حيلي تمساسالነት كم زلو يخاطري نت تግራይ تغبر زلا بدهوتات ناي تግራይ بعيني صلي بعيني هلخ بعيني እንቋዕኮም ኾኑ ዝብል ደይኮነ በወገን ብልጽግና ብዝብልጽግና ዘሎ ተጋሩ እንታይ ይብለሎ ነት ኮነታት ራይብዚ ባዕላቶም ክብሎ ኸሎ ትግራይ ወይ ድማ ትዲፍ ናድሮን መጥቃዕቲ ከም ተፈጸመ ኩሉኹም ፈልጡ ኢኹም ብዙሕ ሰብ ድማ ቪድዮ ሰሪሕ እዩ መንግስቱን ባዕሉ ኦፊሻል መግለፂ ወፂሎ ካብ መቕፃል ግን ኣብቲ ኮሜንት ኣትዮ ነራእኹ ኣጋጣሚ ኮይኑ ኣነ ካብ መቐለ ወፂ ስለነበርኹ እዚ ኢንፎርሜሽን እዚ ከሕልፎ ይኽኣልኹ ግን ብዙሓት ሰባት ተጋሩ ነተባልቲ ወይ ድማ ብሽም ትግርኛ ተናገርቲ ኣትዮም ኣብ ኮሜንት እሰይ ገና ታይሪኦም ትሉ ነይርኹምና ብጣዕሚ ዝሕዝን ነገር እዩ كندي زنجر زوج هم تقاموا على السراوي تجري من تاي درون متقعد تجري لهم دمت تخونوا بزي
ولتا مملياس تخوينو بتعمي حزن ماتي السي بمال تمالي مدحني زنا رغم درهم سراويت لما عندي السي كتلو بتعمي حفرينا اكونتي دما ترقدم غزي ريبورت سو يقولوا ከምዚ ትሪእዎ ዘለኹም ነቲ ኣብ ትግራይ ዘሎ ፖለቲካዊ ፈላላይ ብፍላይ ምስ ብልፅግና ምስ ኣብን ደው ኢሉ ዘሎ ነቲ ኩነታት ናይ ድሮን መጥቃዕቲ ኣብ ልዕሊ ተጋሩ ህይወት ናይ ገለ ወታደራት እውን ዝወሰደ ዝበሃል ዘሎ እንቋዕ ከምኾኑ እንቋዕ ከም ዝተፈፀመ ዝብሉ ተጋሩ ብምህላዎም እቲ ኣብ ትግራይ ዘሎ ፖለቲካዊ ኣፈላላይ ክንዲ ምንታይ ሰራውር ሰሊዱ ከም ዘሎ እዩ ዝነገር ምናልባት ነዚ ጉዳይ እዚ ክገልጽ ይመስለኒ ወዲ ወረደ ንባዕሉ መንጎ መንጎ ዝፃወት ዘሎ ዝበለ ስምዑ ተዋሳእቲ ዘለዎ እያ ኣምሓራ ተዋሳእቲ ኮይኖም ኣለዉ ናይ ዓብዪ መንግስቲ ከምኡ ሓደ ተዋሳኢ ኤርትራ ተዋሳኢ መንግስቲ ዓብዪ ነቶም ኦሮሞ ሒዙ ኩናት ክውዳእ ከም ዘይከኣል እውን ግልፂ ስለ ዝኾነ ብሓይሊ ምውዳእ ስለ ዘይከኣል ግልፂ ስለ ዝኾነ ሓዲ እዚኣ ክትዋጋእ ከም ዘይትኽእል ኩሉ ይፈልጣ እዩ መንግስቲ ዓብዪ እውን ይብላ ገንዘብ ከም ዘይብላ ይፈልጥ ሰራዊታ ተሰባቢሩ ከም ዘሎ ይፈልጥ ናይ ኩናት ደገፍ ናብ ባይታ እናወረደ ከም ዝኸደ እውን ይፈልጥ ስለዚ ክዋጋእ ብሓዲ እዚኣ ክትዋጋእ ኣይትኽእልን እትውግእ ክትቕፅሎ ይፈልጥ ዘለዋ መማረፂ ወይ ክትዳለዎ ናይ ሰላም ኣጀንዳ ሒዝካ ገለስ ሒዝካ ዓለም እውን ኣሚንካ ሓገዝ እውን ረኺብካ ኢኮኖሚካ ቁሮም ሓሽካ ኣጥዋር እውን ዓዲካ ተተኮፍቱን ዓዲካ ንኻሊእ ኩናት ምድላው ዝኣክል ግዜ ምድላእ እዩ ወይ ድማ ሽግር ብሰላም ዝፍትሐ ማለት እዩ መንግስቲ ኣብ መንጎ ዘሎ እዩ ዘሎ ኣብ መንጎ ማለት ሕዚ ብጭቡጥ ኩናት ንምግባር ኣብ ከቢድ ፀገም ኣሎ ይፀገም ዘለና ሕዚ ፀገም ኣሎ ፀላዎ ካብ መንግስቲ መጠንክራ ይኮሎ ፀገም ኣሎ ካብ ደገ ክዕድጎ ብዙሕ ዘበለ እውን ኣይከኣለን ዝበዝሕ ኮንትራት ኣሲርዎ ዝነበረ ውፅኣን ገንዘብ ክስርዞ ተገዲዱ ቅርሺ የብሉን ንኣሜሪካ ይሕግዝ ይልምን ኩሉ ይዝልም ዘሎ ንኤምሬት እውን ይልምን እዩ ዘሎ ደሞዝ መክፈሊ ከይተረፈ ማለት እዩ ቅርሺ እውን የለን ሰራዊቱን ተሰባቢሩ ሞራል ሰራዊቱ ሳይ ኣይኮነን ዜሮ እዩ بمن مجد رزق معلوم انت تجمرون أنا زلت مورال زلوا هاي فلا حيلي بمن مجد ببجيو نامزنا ينقينا هاي فلا حيلي أنا ذاك عندما هاي كنا سترف هاي مسؤول بطالة برحلة መንግስቲ ኢትዮጵያ ዓብዪ እውን ኩናት ዕድልን ነይሩ ቀደም እውን ኢለ ይኮነን ሕዚ ሰላም ዝብል ዘረባ ዛረብ ዘሎ ክፍዕር ከም ዘይኽእል ተረዲኡ ኩናት ድማ ክቕፅለሉ ከም ዘይኽእል ተረዲኡ ይብሎ ኣሎ እዚ ዘረባ ከም ንሰምዖ ዘለና ናይ ታደሰ ወረደ ኣብ ከመይ ኣጋጣሚ ተዘሪቡ ኣብ ዝቐረባ ተዛረበ እዩ ግን ኩሉ እቲ ዘረባ እንተሪኢኻዮ መንጎ መንጎ ከም ዘሎ ይዝርአ ምክንያቱ እታ ነገር ኣነፅር ኣቢሉ እንድሕርይዋ ብዙሓት ስቴክ ሆልደርስ ኣለዉ ኣብዚ ጉዳይ እዚ ዝብል ንሱ ዝዛረቦ ዘሎ ግን ንመን ከይትንክፍ እናፈርሀ እዩ ንኣብን ንብልፅግናን ንብዙሓት ሓይልታት ከሕጉስ እዩ ዝፍትን ዘሎ ቨሪ ቨሪ ዴሊኬት ዝኾነ ከቢድ ባላንሲንግ ኣክት እዚ ሓደ ኩናት ዝእውይ ዘሎ ሓደ ሓይሊ እዩ ብልፅግና ይበሃል ኣብዪ ኣሕመድ ይበሃል ኤርትራ ክወረካየ ወይ እውን ናብ ውሽጣዊ ኩነታት ከኣትየ ይበለት ኤርትራ ሃገራን ቦታኣን ሒዛ ደው ኢላ ትልካላ ምስ ትግራይ ወይ ይኹን ምስ ኢትዮጵያ ዝነበረ ናይ ኤርትራ መሬት ኮይኑ ግን ዘይተወድእ ዘሎ እቲ ናይ ምሕንፃፅ ናይ ዶባት
ኣከራኸር ትብልዎ ስኻትኩም ማለት እዩ ዘከራኸርኩ ኣይኮነን ብይን ዝተዋህበ ይግንዳሓን ንዑውን ገዲፋ ወፂኣ ኣላ ኤርትራ ስለዚ ኤርትራ ሰላም ከም ትደሊ ተደጋጋሚ ኣረጋጊፃ ኣላ ግን ኣብይ ኣሕመድ ንዓኹም ክወረኩም ከም ዝደሊ ንፁር ኮይኑ ኣሎ ዋላ እውን እጂ እቲ ናይ ታደሰ ወረደ ኩነታት ምስቲ ናይ ህወሓት መራሒ ዝብሎ ዘሎ ፈፂምካ ዘይቃዶ ምዃኑ እዩ ስምዑ ብዚ ከምዚ ሰበብ ምክንያት ዝኾነካ በቃ ርኢሎ ይፍለጡለ እዩ ድልየቱ ውግእ እዩ ካብታ ስምዕ ፕሪቶርያ ምውፃእ እውን ባዕሉ ውግእ እዩ ውግእ ስለዚ እምበር ውግእ እዩ እታ ስምዕ እንድሕር ሒስዋ ውግእ ሰላም ይደሊ ዘሎ ማለት በዚ ከዓ መፅወኒ ዘየለቦ ገቢሉ እመኑ ነይሮም እዮም ወልድያ ነይሮም እዮም ኣምሓራ ነይሮም እዮም እናተባህለ ዝወፀ እዩ ስለዚ ክልታና እንታይ ደሊና ናይ ባዕሉ ኣጀንዳ ኣሎ ማለት እዩ እታ ናይ ትግራይ ላዕለዋነት ክምልስ ስለ ዘይደሊ ካብ ሓሊፉ እውን ቅድሚ ሕዚ እውን ኣነ ክትፉን እዮም ወፊሮም ነይሮም እዛ ኣጀንዳ እዚኣ እኒሃ ማለት እዩ ምስቲ ኩሉ ዝገብሮ ዘሎ ምንቅስቃስ ምዘል ናይ ዕጡቅ ምድላው ሚድያታት ሓልፍ መልእክቲ ፓርላማ እውን ብቴክኖሎጂ ብገለባ ዝበሃል ነገራት ኩሎም ዘሪኡኻ ናይ ሰላም ኣይኮነን ሽማግለ ኮይዱ እናተባህለ እዮም ስደዱ እምበር ከምኡ ኣይኮነን በቃ ገይረ ነይረ ኢትዮጵያ ኣብ ልዕሊ ኤርትራ ውግእ ተኸፊታ ኢትዮጵያ ዓዲ ኮይና ናይ ምቕፃል ዕድላ ይውዳእው ገይረ ነይረ ሕጂ እቲ ንሪኦ ዘለና ኩነታት ብወገን ናይ ህወሓት መራሒ ዶክተር ደብረፅዮን ንፁር ዝኾነ ኩነታት እዩ ኣብይ ኣሕመድ ኩናት ይደሊ ከም ዘሎን ምክንያት ንክፈጥርን ወይ ዋ ነቲ ካልእ መንገዲ ከይፈተንካ ስለምንታይ ኣብ ኩናታት ኢኻ ንኸይበሃል ዝጥቀመሉ ዘሎ ታክቲክ ምዃኑ ሰባት ኩላቶም ተረዲኦም ኣለው ብወገን ናይ ኣምሓራ ሚድያ ዝብሎ ዘሎ ተሓይዘ ክብየ ኣብቲ ናይ ካልእ ትዕዝብታት ከያተና ምክንያቱ ኢትስ ቨሪ ቨሪ ክሪቲካል ታይም ራይት ናው ፋኖ ኣምሓራ ኣብ ምንታይ መርገፅ ኣሎ ጠቅላይ ሚኒስትሩ በድሮን ቴክኖሎጂ የመተማመን እና በዛ ብልጫ ባለኝ ብልጫ ጦርነቱን አሸንፋለሁ የሚል መታበይ ያሳያሉ። አሁን በተለይ የፋኖን ውጊያ በተመለከተ በግልጽ ነው የሚታየው። ቅድም የዘነጋሁት ነገር የኤርትራና የኢትዮጵያን ሁኔታ ማየት ያስፈልጋል። የጠላቴ ጠላት ወዳጄ ነው የሚለውን ስል አሁን የጠቀስከውን ነገር ዘንግቼው ነው። የኢትዮጵያ ውስጥ የኤርትራን የኢትዮጵያ ጠላትነት ለማረጋገጫ ማህተም እንዲሆን በቃ ታስቦ የሚደረገው ነገር የዚህ እንታይም ዝብሉ ዘለው ኣብይ ኣሕመድ ኣብዚ ምስ ፋኖ ዝገብሮ ኩናት ሓደ ነገር ንሪኦ ኣብ ድሮናት ዝተኣማመን ሓይሊ ምዃኑ ብዙሕ ብድሮናት ሽግር ክፈትሕ ዝኽእል ኮይኑ ይስምዖ ከምኡ ዓይነት ኣካይዳ ዘሎ መራሒ እዩ። ስለዚ ነቲ ናይ ድሮናት ኩነታት ዓውደ ኩናት ዝቕይር ነይሩ እንተዝኸውን ነይሩ በቲ ንሶም ዝብልዎ ዘለው ኣብይ ኣሕመድ ክሳብ ሕጂ ኣበይ ቦታ መሃለወ እዩ። ስለዚ እቲ ድሮናት ዝብሎ ዘሎ ከምቲ ዝድለ ዓውደ ኩናት ክቕይረሉ ይከኣሉ። ካልኣይ ድማ ምስ ኤርትራ ይብለው ናይ ፀላይኻ ፀላይ ፈታዊኻ ወይ ግን መሻርክትኻ እዩ። ስለዚ ኣብይ ኣሕመድ ንኤርትራ እንታይ ዓይነት ፀላይ ምዃኑ ንፁር እዩ። ኣብዚ እዋን እዚ ሕሉፍ ሓሊፍዎ ንኤርትራ ስርዓት ክቕይሩ ንዝደልዩ ሓይልታት ብግልፂ ብሚድያ ብዝጋዋሕ መንገዲ ይሕግዞም ከም ዘሎን ንዓታቶም ፋንድ ገይሩ ናብ ኩናት የደላድሎ ከም ዘሎን ብክልል ዓፋር በሎ ከምኡውን ነቲ ብርጌድ ሓመዱ ዝበሃል ኣብ ኣዲስ ኣበባ ብዙሕ መናውራታት ከም ዝገበረ ስለዚ እዚ ብግልፂ ኣብ ልዕሊ ኤርትራ ስርዓት ናይ ምቕያር ዘለዎም ሕልሚ ንፁር ከም ዝኾነ ኣፍሊጦም ኣለው። ስለዚ መንግስቲ ኤርትራ ምስ ካልኦት ሓይልታት ምስ ፋኖ ድዩ ምስ ካልእ ኮይኑ ንክሰርሕ እኹልን ትሩፍን ምክንያት ከም ዘለዎ እዮም ዝነግርሶ። ንሕና ድማ ፀላኢና መን ምዃኑ ፈሊጥና ኣለና። ምስ መንግስቲ ኤርትራ ዘፃለ ጉዳይ የብልናን ምስ ናይ ብልፅግና ሰራዊት ግን ጎ ምሸት ንታኮስ ኣለና። ስለዚ ኣብ መወዳእታ ነተሰላልፋ ባዕሉ እዩ ዘቀላጥፎ ዘሎ እናበሉ እዮም ትዛረቡ። ኣብዚ ድማ ስፍሕ ዝበለ ትንተና እዮም ዝህቡ ዘለው። ሓቂ ሓይሽ እቲ ናይ ኣብይ ኣሕመድ ኣካይዳ ነቲ ፖለቲካ ናይቲ ዞባ ከመይ ገይሩ ይቕይሮ ከም ዘሎ ንርኢ ኣለና። ናይ ዓፋር ድራማ ድማ ናብ ኤርትራ ከመይ ጌርካ ተልግባ ይሄ ኃይል በርከት ብሎ ቲፒኤፍ የሚባሉ የሚንቀሳቀሰው ከመቀሌ እና ከአድግራት በጣም በቅርብ ርቀት ላይ ያለውን ዞን 2 የሚባሉ አፋር አካባቢ ጥቃቱ የወሰደ በረካል ይሄ ጉዳይ እልባት ካላገኘ አይታወቅም። የሆነ ድንገተኛ ዘመቻ ወጥቶ መቀሌን ሊቆጣጠር ይችላል። መቀሌ ከተቆጣጠረ ከዛ በኋላ የሚሆነው ያ ቡድን የሚሆነው ወይ አክሱም ጫካ ውስጥ ወይ ደግሞ ሽሬ ሸለቆ ውስጥ ብቻ ሊሆን ነው ማለት ነው። ህይወቱ የነ ዶክተር ደብረጽዮን ህይወት ማለት ነው። ይሄ ከመፈጠሩ በፊት መደምሰስ አለበት የሚል ገፊ ምክንያት ስለያዘ ነው። አንዱ ምክንያት እሱ ነው። ሁለተኛ ግን ኢትዮጵያ ወደ አሰብ የምታደርገውን እንቅስቃሴ ለመግታት ሻዕቢያ አንድ ዕቅድ አወጥቷል። ምንድን ነው ያወጣው ዕቅድ?
ቀይ ባህር አፋሮችን ኢትዮጵያ ቀይ ባህር አፋሮችን በማገዝ እዚህ አፋር አካባቢ ላይ ያለውን እንቅስቃሴ አድርጎ ወደ አሰብ ለመግባት ሙከራ እያደረገ ነው ያለው። ይሄ ሙከራ ለመቀልበስ ብቸኛ መደረግ ያለበት አፋር ክልል የሚባለውን ዞን በተለይ አፋር ክልል የሚባለውን ቦታ የጦርነት ቀጠና ማድረግ የሚል ነገር ነው። ተሱ حكم زعجي بقى رقيق زخونه انتنا مستيراو كود كم زفتحو خيني تزارب زلو هايم زبلو زلو نحنا ناي عفر حيله اسلطينا ما بيرترا غص وراد نخغبرنا تبابع سلازلنا شعبيا دما بتكوينات ابيرترا ديكونس انت قوينو ابتكل العفار نكوينات دالو زلو ابو كوني زمرت ولا ونت تግራይ እትኩይናት አቡ ከሆኒ ዝመርጾ ከምና በሉ ኩሉ እትኩይናት ናይ ሻዕብያ ኢዳለው ወታብ ዓፋር ዝግበር ዘሎ ኢሎም በሓይል ጠዋዊዮም ነትኩይናት ምስ ኤርትራ ኮኔክት ክገብርዎ ብኩሉ እቲ ፕሮፓጋንዲስትስ ናቱ ዝግበር ዘሎ እዩ። ኣብዚያ ሓንቲ ነገር ክበኩም እየ ቅድሚ ሕጂ ኣብዚ ቻነል እዚ ብተደጋጋሚ ንዛረቦ ዝነበርና ኮይኑ ሕጂ ግን ብግልፂ ኮይኑ ዘሎ እዩ። ኣትንክ እቲ ሬኮግኒሽን ከማ ንባዕሉ ነፍሱ ዝኻለ ኣገዳሲ መድረክ ማርሻል ብርሃኑ ጁላ እዚ ትሪእዎ ዘለኹም ዝሽለም ዘሎ ኣብዚ ስዩም ተሸመረ እይዎ እዚ ሰብ እዚ ኣብ 2013 እዚ ሰብ እዚ ተራ ሰብ ኣይኮነን ኢልና ኣብዚ ቻነል ብተደጋጋሚ ገሊፅናዮ። ኩሉ እቲ ዝበሎ ፕላን ሽዑ ዝዛረበ ዝነበረ ኣብይ ኣሕመድ ደጊሙ ዝተዛረቦን استراتيجي ما ابي احمد بعز قبر زلي انا ولا حنت ناس اللي حبريتا زي بالله كنسي انتايله ابي احمد كابزن العالي انتليجنت كون يكلني اذا سبز زاربو زلو وي كاب منشي كابت وشتي دمصو وي ون اسو حسبو ابي احمد كم مخرك وزي خلي حجي ما بتدغاغام انتايلهم اذا سبزي افنيا نايت بلصقنا استراتيجي نايت بلصقنا قصال زغل زلو سب نس مخانو زبل ابزي تلتسلس صحفات وصيلو انتاي سلاز بلاي سمعوا የአሰብ ጉዳይ የተነሳው አማራ ክልል ውስጥ በምትሰሩት ጉዳይ ነው ተቀበለኝ የአሰብ ጉዳይ የተነሳው አማራ ክልል ውስጥ ያተረመሳችሁት ባለው ጉዳይ ያጸፋ በሰው በአማራ ክልል የምትሰሩት ስራ ትላንትና በአዲግራት ተደገመ ልብ አድርግልኝ እኔ ነገሮችን ነው ማጠናው ዋናው ነገር እዚ ሰብዚ ጠቅላላ ነታነ አብ ገይም ንህዝቢ ኤርትራ ዝገለጸሉ ነገር እንተሎ እዚ ገለ ታይብሉ ነይሮም ነዚ ካነ ምትኸልና ግደፉና እስከ ክንደ ጫታውያንን ናይ ጫትን ናይ መስተን ሰባት ኢና ክንሰምዕ ይብሉ ነይሮም ግን እቲ ዘረባናቱ ተሰሚዕካ ተራ ዘረባ ከም ዘይኮነ እዚ ሰብዚ ብልሕለወ ይብለኩም ኣለዎ ስለይ ሓበሬታ ከም ዝወሃቦ ግን ፍሉጥ ምክንያቱ ኩለን ተነጥብታት ናብ ዓሰብ ስለምታይ ክኸዱ ከም ዘልዩ ጉዳይ ናይ ኣምሓራ ስለ ዘሎ ንሕና ንዓፋር ከነሰልጥን ኢና ብርጌድ ሓመዱ ገለገርና ድማ ብዓድግራት ክመፀኩም ኢና ከምኡውን ንዓሰብ ክግበር ዝኽእል ገይም ከመይ ጌርካ ነትውዕል ፕሪቶርያ ተፃዊትካ ንህወሓት ዕጢቕካ ናብ ውሽጢ ኤርትራ መጥቃዕቲ ንክገብሩ ምስ ኤርትራ ክዳኸሙ ክጨፋጨፉ ንሕና ድማ ናብ ዓሰብ ንከይድ ኩለን ተን ፕላን ኣቢ ሓሲብዎን ዝነበረ ዘይሰርሓ ማለት እዩ እዚ ሰብ እዚ ኣብ ሚድያ ተዛሪብዎ ነይሩ ስለዚ እዚ ሰብ እዚ ብዙሓት እዮም 234 ኮሜንት ርኢ ኣለኹ ዝፀሓፉ ብዛዕባ እዚ ዝብሎ ዝነበረ ሰብ ብልፅግና ነቲ ሓሳብቲ ኣብ ህዝቢ ተቐባልነት ኣለዎ የብሉን ብመንገዲ እዚ ገይሩ ይብትኖ ከም ዝነበረት ሓሳብ ሽዑ ኣብ ሰብ ከመይ ኣቀባብላ ከም ዘለዎ ርእዩ ድማ ከም ፖሊሲ ብካድረታቱ ብሓለፍትናቱ እንኳላይ ብኣቢ ኣብ ፓርላማ ዝተዛረበ እዩ ንናፅነት ኤርትራ ብዚ ይዛረብ ናፅነት ኤርትራ እንታይ ይብል ልክዕ እቲ ኣብ ሕጂ ብዝቐረባ ከኢትዮጵያ ጋር ወዳደራለሁ ብለሽ ስትነፋፋ በአንድ ቃል ለፍቼ ነው የማልፈው ያለ አምባሪያዎች ነበርን ስለዚህ ነፃ ወጥተናል ብለህ ነፃነት ቀንን የምታከብር ነህ ባርነትን እየመሰከርክ ነፃነት ሊኖር አይችልም ወዳጄ ሀገን አይስቴ ኤኒዌይስ እዚህ ጋር የምናነሳው ፖይንት ምን መሰለህ ሴራችሁን ካላቆማችሁ ጦርነት ይነሳል ጦርነት ከተነሳ ደግሞ እኛ አሰብን ይዘን ነው የምንወስደው ግን ሌላ ነገር ያመጣው ባለም አቀፍ ጉዳዮች እንግዲህ ኤርትራ ራሷን የቻለች ሉዓላዊ ሀገር ነች ኤርትራ ራሷን የቻለች ሉዓላዊ ሀገር ነች ኢትዮጵያ ጓዳ ውስጥ ገብታ ስትርመጠመጥ ነው የምትውለው እሱ ወላቲ ሕቶ ናይ ሉዓላውነት ናይ ኤርትራ ክድፈር ከም ዝኽእል ንናፅነት ናይ ኤርትራ ክደፍሩ ከም ዝኽእሉ ተዛሪቡ ነይሩ ይሰብዚ ኣብቲ ግዜ ትክክል ኣፈከርቲ ገለን ብሎም ነርና ሕጂ እውን ፈቐራ እንድዩ ግን እቲ ዘረባ ንሱን ኣብይ ኣሕመድን ዝበልዎ ሓደ ዓይነት ዘረባ እዩ ስለዚ ወይ ኣብይ ኣሕመድ በዚ እዚ ዘማኽሮ ምክንያቱ እቲ ዳንኤል ክብረት ዝበሃል ኣማኻርናቱን ካብ ዝሓይሽ እኮ ኣይኮነን ወይ እቲ ፕሮፓጋንዳ ናይቲ መንግስቲ እዚ ሰብ እዚ ብቐጥታ ኣለዎ ሓንቲ ኣብኣተን ነቒፅና ኣለና እቲ ኩነታት ድማ ከምዚ ንሪኦ ዘለና ይመስል ንቐፅል
ኤርትራ ካለፍታይን መሬት ትግራይ ክትቀም ናይ ግድን አየር ትግራይ ክትቀም ናይ ግድን ስለዚህ ኣብዚ መጽ ዝፍዘፍ ሰራዊት እንደገና አብረስ ህዝብ ትግራይ ክዝፍዘፍ ወጉኡ የለ ሞቱ የለ ዝደኸመ የለ ዛምዛ የለ ማለት እንደገና ትግራይ ሕዚ ዝተወሰነ ኃይሊ ምስ ኤርትራ ኣሎ ተባሂሉ ስለዚህ ግመት አዲስ አበባ ቂመለዋ ምስ አዲስ አበባ ዝተወሰነ ኃይሊ ትግራይ ኣሎ ተባሂሉ ስለዚህ ግመት አለውን ኣብ ተስሩዕ ሰራዊትና ኢትዮጵያ ተጋሩ አገደስ ተጋሩ ስለዘለው እዚ ቢፋ ልዕሊ አለውን አስመራ ቂመለዋ ስለዚህ ናብዝረጽ ምዚ መስአተዋ ጸማልያታት ምስኮና እንተኺለን ትግራይ ሙግዳና ይተርፈናል ምክንያቱም ሳሁም ምስ ኤርትራ ተሰሊፉ ከምዚ ጌርና አንቂፍኩምና ባሕሪ በሓፅር ግዜ ከምዚ ከይንገብሮ ተዘይ ተዓዊትኻ ኢትዮጵያ እንታይ ትብል ሓፈሻ እቲ ዘረባ እንተሪኹሞ እንታይ ንምግባር እዩ ብዙሕ ቀልበሳ እንዲና ብዙሕ ተንኮልን ሽርሕን እንዲና ንርኢ ዘለና እንታይ ክብልዮም ነቲ ናይ ትግራይ ፖለቲካ ካብ ኤርትራ ምስ ኤርትራ ዝግበር ዘሎ ጽምዶ ንምብታሕ ኩሉ ዓይነት ካልኩሌሽን and ኩሉ ዓይነት ሲናሪዮስ እዮም ዝገብሩ ዘለው ኤርትራ ምስ ትግራይ ዝኾነ ይኹን ፀገም የብላና ብዝዋን እዚ ኤርትራ ምስ ትግራይ ሓሸውየ ትገብር የላ why do they have to involve ኤርትራ ኣነ ይርዳእነኒ ኤርትራ ንነፍሳ ዝኣክል ብድሆ ይመጽእ ስለ ዘሎ ነቲ ኩናት ይኹን ነቲ ካልእ ዝኣክል ምድላዋት ክትገብር እምበር ኣብ ጉዳይ ናይ ትግራይ ኢዳ ኢትያላ ክንብል ኣይንኽእል ኢና بين من قد يخا إرترا أبو داينا تقرأ إداتي الله خطب تقل أبو داينا تكون بباجد دي بقطبادي بوتهدرا ودي بقلدي كل الزبلكم زلو كنتات ناتكم يو مس أبي مس بلتقنا زلكم مس فدرال زلكم مس كالوت كبابيكم زلو بر إرترا أب ديبيت ناي تقرأ كتأتي قباني قل أب تقول داينا إثيوبيا ني إرترا أنت دي إتخا بوليتيكا سلا دي سرح دافي كا دفافي كان إرترا نمأتاو نريو زلنا كنتاتيو زياد سموعاد عريو تود ورده أول سعيد متنقطع يبني يربزع بعزيزي حقي دما መንግስቲ ኢትዮጵያዊ እውን ኩናት አይድልን ነይሩ ቀደም እውን ኢለ ይኮነ ሕዚ ሰላም ዝብል ዘረባ ዛረብ ዘሎ ከም ዘይኽእል ተረዲኡ ኩናት ድማ ክቕፅለሉ ከም ዘይኽእል ተረዲኡ ይብለሉ ቀደም እውን ቶም ዋና መራሕቱ ቶም ዋና ደፋቱና ኣምሓራን ኤርትራ ድዮም ካብዚኦም ከይተፋትሐ እዩ እታ ሰላም ዝብላ ዘሎ ንዕ እውን ከይስእን እናተጠንቀቐ ግን ግዜ እውን ከም ዘድልዮ እናፈለጠ ማእኸላይ መንግስቲ ስለ ዝኾነ ድማ ናይ ደገ ፅዕንቶ እውን ከቢድ ስለ ዝኾነ anyway እዚኣ እስከ በዚኣ ጌርና ክንውድኣ እቲ ንፈልጦ እቲ ናይ ብልፅግና ስርዓት ካብ ቀረዋን ጀሚሩ በቶም ናይ ብልፅግና መራሕቲ ኢና ዝብሉ ተኸታታሊ ኣብ ልዕሊ ትግራይ ውግእን ውጥረትን ንምፍጣር መደረታት ነገሩ ፀኒሖም እዮም ማለት እቲ ቀዳማይ ሚኒስትሮም ኣብ ተወከልቲ ህዝቢ ዘቕርቦ ካብ ቀፂሉ ናይቲ ስርዓት ኢታ ማጆር ሹም ቀፂሉ እውን ናይቲ ስርዓት ኣምባሳደር ማለት ብርሃኑ ጁላ ከምኡውን ባጫ ዝበሃሉ ሰባት ልክዕ ከምቲ ናይ ቅድሚ 2013 ዝነበረ ንውግእ ክጥቀምሉ ዝደልዩ ምክንያት ግን ምኽንዩ ዘይኮነ ነጥብታት ክላገብ ዘይኽእል ክትሓዝ ዘይኽእል ዘይስነ መጎታዊ ስራሕቲ እናፈፀሙ ምስ ቀነዩ ኣከታቲሎም ብወገን ዓፋር ናይ ወራር ሙኮራታት ኣካይዶም እዮም ማለት እዩ እሱ ጥራሕ ኣይኮነን ናይ ትግራይ ግዝያዊ ምምሕዳር ፕሬዚዳንት ጀነራል ታደሰ ወረደ ኣብ ደቡብ ትግራይ ንስራሕ ዑደት ኣብ ዝወፀሉ ንኡ ንምትዕንቃፍ ኢሉ እውን ካሊእ ፀገም ንምፍጣር እውን ብልፅግና ተንቀሳቂሱ እዩ ማለት እዩ እዚኣ ኮይና ተሪፋ እቲ ኣምሓራ ዘሎ በዚያ ዘረባ ብዙሕ ግዜ ክንውዳእ ንኽእል ነዛ ርእስቲ እየመጡ ይህን እየመጡ ነው እንዳትረሱ
አንድ ቀን 4 ኪሎ ተያዘ ሲባል ታያላችሁ። ትግሬ እየመጣ ነው። ሁለቱ ትግሬ ተጠናክሮ እየመጣ ነው። አሁን እየመጡ ነው። ጥይት አብይ አህመድ ጦር አንድ ጥይት ሲያፈነዳ ታዩታላችሁ። ሆ ብለው ነው የሚመጣው። ማንም አያቆማቸው። ልታዩ ነው። ከምላሴ ጸጉር ሁለቱ ትግሬዎች ባይመጡ በቅርብ ቀን ታዩታላችሁ። ጽቡቅ ገሪ ዝነግሮም ዘሎ እየመጡ ነው ትባል ተነበረ ዘረባ ፋን ይኮነ ንፋን ዘይኮነስ ንሻዕብያ ንዋሓት ንሻዕብያ ንትግራይን ብሓደ ኮይኖም ሰምዮም ዝመፁ ንኣዲስ ኣበባ ኮፍ ክብሉ ዝኽእሉ እዞም ክልተ ሓይልታት እዮም ዝብሉ ዘለዉ ኤርትራ ናብ ኣዲስ ኣበባ ክኸይድ ዝኽእል ኣጀንዳ ወይ እውን ዕላማ ከም ዘለዋ ኣብ ዝኾነ ይኹን እዋን ገሊፃ ኣይትፈልጥን እያ ይግዳስ ምምፃእ እንድሕራሉ ኮይኑ ንኣዲስ ኣበባ ክመፅእ ዝኽእል ሓይሊ መን ምዃኑ ንፁር እዩ እናበለይ ዝነግሮም ዘሎ ክልቲኦም ብሓደ ክሰርሑ ጀሚሮም ኣለዉ ናይዞም ክልተ ሓይሊ ድማ ንኢትዮጵያ ስርዓት ናይ ምቕያር ድሌት እንተሎ በዚኦም ጥራይ ክፍፀም ዝኽእል ዝብል ቲዮሪ ኤርትራ ዝኾነ ይኹን ተበግሶ ከየርአየት ከላ ብተደጋጋሚ እንሪኦ ዘለና ዘረባ እዩ ኤርትራን ትግራይን ብሓደ ክሰርሑ እንተጀሚሮም ትፅምዶ ድማ ናብ ወታደራዊ ኩነታት እንተተቐይሩ ጉዳይ ናይ ኢትዮጵያ ናይ ኣበን ዝተወድአ እዩ ዝብሉ ብዙሓት እዮም እዚ ድማ ኣይ ቲንክ ብኩሉ መንገዲ ወላቲ እዚ እጂ ፀላኢ ናይ ኤርትራ እዩ ፀላኢ ናይ ተጋሩ እውን እዩ ግን እቲ ክውንነት ከምብቦ ድማ የፀገሞን ወላቲ ዕብድብድ ኣብ 4 ኪሎ ዘሎ ኩሉ እቲ ዝግበር ዘሎ ፈንጎፅጎፅ ንሪኦ ዘለና ካብ ፍርሒ ዝብገስ ምዃኑ በዚ ኢኻ ትሪዮ እዚኣ እስከስምዑለይ HOA country offered you an olive branch. You burned them all, convinced you were the smartest man in the region. By all means, keep isolating Ethiopia and turning it into a joke on the world stage. Bravo, truly. Out of sheer desperation and ignorance, you've begun aligning yourself with the wolves of this region. Only a desperate and clueless leader aligns himself with the wolves of the region, and here you are, proving that point perfectly. You know. እዚ ዲበት ዓይኖም ሓየሎም ወዲ ኤረይ ዝበሃል ፕሊዝ ኬትኩም ሰብስክራይብ ግበሩሉ ኣብ ኤክስ እዩ ዘሎ ሓግዝዋ ተባብዕዎ ሓየሎም ወዲ ኤረይ ሓየሎም ወይ ድማ ሓየሎም ወዲ ኤረይ ኢልኩም ደሊኹም ሰብስክራይብ ግበርዎ እንታይ ዝብል ዘሎ ኣብ ቀርኒ ኣፍሪካ ከማኸ ዕድል ዝተዋሃበ መራሒ ነበረ ኩለን ሃገራት ኣፍሪካ ቀርኒ ኣፍሪካ ሓንጎፋ ኢለን ተቐቢለን ኣብ ዕድል ዝሃባኸየን ብምሉ ሓሽሽካ በሊዕካዮ ምክንያቱ ንስኻ ዝበላሕካ ይመስለካ ነይሩ ልዕሊ ኩልና ብልሒ ዘለካ መሲልካ ነይሩ ምናልባት ገለገለ ብድሕሪ መጋረጃ ኣጆኻ ዝብሉካ ኣዛብእ ሒዝካ እንተመፃኻ ዝሕግዙኻ ልዕሊ ኩሉ ዝገብሩካ ይመስለካ ነይሩ ምዝቢ እንተመኺርካ ግን ክርዳእካ ዘለዎ ኢልዎ እቲ ምዝቢ ዝኾነ ክትሃድን ኢልካ ከይድካ እንተ ደይሰሊጥካ ዝቢ ንዓኻ ይክበልዕ መጀመርያ ኢሉ ዝብን በጊዕን ብሓደ እንተመኺርካ ኢልዎ እቲ ዝቢ ካልእ ስጋ እንተዘይረኺቡ ንዓኻ ስቂልካ ክትከይድ ዓርከይ ኢሉ ክገድፈካ ዝኽእል ከይመስለካ ክትብልዕ ኢኻ ኢሉ እዩ ኣገዳሲ ዘረባ ዝቦ ዘሎ which is actually the reality ማለት እዩ ስለዚ ኣብዚ እዋን እዚ ኣብይ ኣሕመድ ኣብ ናይ መወዳእታ ደረጃታት በፂሑ ከም ዘሎን እቲ ኩነታት ድማ ብኩሎም መንገዲ ብሸነ በሎ ብፋኖ በሎ እዚ ናይ ትግራይ ጉዳይ በሎ ናይ ቁጠባ ፀቕጢ በሎ እቲ ፀቕጢ ብማሕበረሰብ ዓለም እዚ ናይ ወዲ ወረደ ዝብሎ ዝነበረ ናይ ገንዘብ ፀገም ናይ ካልእ ሽግራት ኩሉ ተኣኻኺቡ ንዓቢ ቀሊል ዘይኮነ ብድሆ ይገጢምዎ ዘሎ ካብዛ ጉዳይ እዚኣ ክወፅእ ኣይወፅን ድማ ናይ ግዜ ሕቶ እዩ እምበር ለንቀነ ሓንቲ ኣገዳሲት ፅሕፍቲ ኣገዳሲ ዝኾነ ኣናሊሲስ ክንርኢ ጀሚርና ኣለና እዚ ኣናሊሲስ እዚ ድማ ናብ ኣብዚኣ እታ ኣርቲክል እውን ክንሪኣ ሓደ ካብቶም ዲፕ ፕሮፓጋንዲስትስ ናይ ኣብይ ኣሕመድ ከም ዝኾነ ዝፍለጥ እዩ እዚ ሃብቲ ግርሙ ኣነ እኮ ሃብቲ ድሙ እየ ዝብሎ ሓጎስ ገብሪ ሂወት ወልደ ኪዳን ኢሉ ብዛዕባ ኣቶ ሓጎስ መጀመርያ ኣብ ሆርን ሬቪው ዝበሃል ነዊሕ ዝኾነ ትንተና ኩሉ ዓይነት ሓበሬታ ኣለና ዝበልዎ ሓንቲ ካብቶም ሰራውር ናይ ደም ናይ ኤርትራ ቁጠባ ናይ ኤርትራ ድማ ብዘይ ኣቶ ሓጎስ ክቕፅል ከም ዘይክእል ኣብዚ ድማ እንታይ ዝብል ዘሎ ንኣቶ ሓጎስ እንድሕር ኣሊኻ ቁጠባ ናይ ኤርትራ ኣብ ውሽጢ ሓፂር ግዜ ክዓኒ ይኽእል እዩ ዝብል ብኣታቶም ሓደ ኣገዳሲ ኣናሊሲስ ዝበልዎ ኢና ንርኢ ዘለና እንታይ እስከ ይብልሎ ብዛዕባ ኣቶ ሓጎስ ንነዊሕ እዋን እዮም ክዛረቡ ፀርዮም ዘለኹ ምናልባት ስለ ናይ ኤርትራ ካሊእ ዝፈልጥ ኢለ ዝኣምን በቲ ዝረኣናዮ ተግባራት ክሳብ ሕጂ ማለት እዩ እዚ ሓበሬታ እዚ ወይ እውን እዚ ኩነታት እዚ ኣይርድኦምን ኣይብልን እየ ግን ብሓፈሻ ንህዝቢ ኤርትራ ክሕበር ዘሎ ኮይኑ ይስማዓኒ ምክንያቱ ሕማቕ ኣጀንዳ ናይዚኦም ሰባት እዚኣቶም ናብ ምንታይ ከተኩር ከም ዝኽእል ኣጀንዳ እዮም ዝብሉ ዘለዉ ናይ ቁጠባ ናይ ኤርትራ
أقدس نمبر 2 ويكا نمبر 2 أقدس أبيرترا يلوم يوم ناتو حقوس أبزاغ ميتو مزلو post the independence became the financial architect of Eritrea's regime controlling vast assets through Red Sea Corporation كمدما Hedri Trust offshore accounts mining deals and black market networks blah blah زبلو زلوي عفشا أتو حقوس نايكو طبعا إيرترا أقدسي سب مخانون متى كأتاكر كوبزيكل سبيو سلازي سلمنتاي نابو زي نتكر زبل زرباي حركة بتزبلو زلو ناي عندنا ناي ورك ندحرو خوينو ناي بوتاش كونتراكت ناي أبكولال زلو انتخوينو 3% ناي دياسبورا تاكس تخوينو بمولو أب إيدو زلو مخانو يوم كحبرو زفتن زلو قد محجر يعني رات ارتيكل قد ثلاثة جزء وصياني ران حنتي قطبا كايدا ناي هقدف تبل وصياني را صوني حمدما نحغوس اتو حغوس اتو كيروم كال ارتيكل غيروم نيروم مبل سالساي جزء يزرو زلو سلازي there is a targeted attack ابزن ريو زلنا من البات زي رايو سبنتلو دما نزملكوتا اكال نخبص هلنا نغبرو زلنا هنا سلازي نقطبا ناي ارترا كتربشو وين كتقتلو انت دليخا حنتي أقدس يسقون تكتوس زلوا ناب أتو حقوس قبل هو تتكرر متقعتك جبرالو وطبعا يرترى دما أو اشتحت سيدا أبزريو أنت عينت عنوة كورديلهم calculation أتميم إذن أبنا دبلكم زلوا كاب تزوج فهم قالن كترو ياخذ لغا أبي أحمد كون العالم بالحياة بلو لذي زوم سبازياتهم كم ناتنا فتوت حقرهم كوينهم ترايد صحفو خينا يسمعنني they still have some information لذي نيرترا سرعات رجيم كتكير تدليخا بأتو حقوس تجمركا اتزغال ليو زبل مدام نمتاي دبتصح قطبا يرترا ستيب باي ستيب كما يلوك عن نغل دموز تطو كبل غل اتاويتات كتفي غل اتي نايبات ايرازو لو كنتات كإلا يغل نكل نجر أتو حقوس اندهر عليها كإلا يغليو إلي زعمن قال لها الملسنا يزي انتايا فليتكم الله هاب أمريكا للبيهم كاخينكا اي خاطب له نزي نا أمريكا سوبر باور نا عالمنا زبال رجيم تشنج بيرترا قبل كله منجس يرترا بخمين كسقس أتو حقوس كبرادار ناتوم زر حقين برن ويون بريزنت سياس أبي كم زقمات جزوت في وممكن بلاين خلينا نعلم ملوك عصر زخل تكنولوجيا لهم ناتبع لقله سلازي عند أبدو كتجبروا وتقولون كتبوا وتقولون سي عقم خام مفلات كمان تصبغي دبرتين أبوش إثيوبيا يزلوا نايفانو 4-5 مرحتي أب كل الأمحرة يمزقمات زلوا قولوا ناي منجستي محاورات يبلومن نزياتهم كتقعصروا زي كالكم نزوم سبازياتهم حدا سب كنقروا مالو عقمهم فلوت وزبلهم يمسينهم زلوا اي هوب تي منغس يرترا اقل بوينت 3 لماتيو عقمهم فلوت يلو بتكبار كريوم مغنياتو نايزياتهم سبات عندرا دارغا دروتو زحلفه كنتاتنا نرزلنا بحفشا جن ستيب غداينا يرترا سلو زخونه استوعيلنا خنريو نزو كنتاتون مغنزاب كدليو من يفلط تحبريتا أي حلفهم نيجن تحالفها نزا نبز ملكته تبصي هادما دسيب لنا قبل يدلي وحفشا نيرترا كنتات ويونا كرنا أفريقيا نزي مثل نايلو مارسي نزيز مثل نحزنا غريب نازلنا لايك مقبار شير مقبار ريتون حسابن دما أب كومنت سكشن قرفنا بلنا مزي هنقد فكم زحلولو عالوندو توارساي هاغورنا وحساي عالو دياسبورا أمباسادر إرترا عالو حزب إرترا وحسنا إرترا حزب إرترا نجغانا أورا